اوكي سمع الله كبرات اخوات اسكي حدا قولوني انت لا سمعها لي سمع الله اوكي قرم يغني لي بار كمزي حدنتنا خطولة سمحت لوني فلي زبالة ارستي كاب أمو زبالة بوليتيكاوي كتع ناب حبرة سوءاوي كتعت بزنبالة ارستي هو نايلومي أمو كبرات أحوات نايلومي سنبت على 24 نوفمبر كلتشحن 19 حدري جاقانونا مسأكايدتو نكبر حونا آتو كفلا هنس تولد برهان حيزلكم وحيزاتلكم تمثل نسو كم زفلت كرم حجي نمملائن نكعالن زتسميع مناتو مصحفتو زدرسي لومي حيزو زمصنا زلو استمهرو مبار نملا مصامتي سبحدار زبل كوني كلهم كأني أبزي أرستزي صبوا أستواصوا أخذلوكم بصبوا منفس سمعناون بصبوا كنملؤون كنكاتعلون كنزاتيلون ما يحضر جاكاننا من نيوتي يقني لنا خاء نزين خصم لكم خفتلنا كلاتكم أبزن مركابكم كالمعتاد اليوم الأحد 24 أكتوبر 2019 إدارة غرفة حبرجة قانونة تستضيف الأخ العزيز السيد كفل حنس تولد برهان كما هو معروف الأخ كتب كتابين بما يختص في إكمال وتسامح في مجالات اجتماعية وبالذات اليوم حيناقش موضوع مهم جدا وهو إكمال وتسامح في شريكة حياة أو في شريكك في الحياة أو شركاء في الحياة ونتمنى كل متابعي الغرفة أن يناقشوا أو يستمعوا لهذا الدرس بكل ما يملكه أو تملكه وشكرا أخوة تفضل الأخ كور قاشنا ما أنك نعبخ راي كبرات هايش كبرات محدرتي نايزي روم سلس عدنكمني أزيز مسكن كتا نفتي تأشمون خأتو نفسين خلالي سماع قديم خمسة تقصي كفل هنس تولد برهان يعبيه زبهات متصوعي ساقواقنا لني دارقا سلسة ربعنا عدمي بجوردن يزفلت يسمع أنت لهم حدا قبور لي من الواش نبينا يزارب كهلهم اوكي هراي صبو سلازيتي بزبزح وان بزا ساقواقي زفلت مالتي أما عربات بهالقطر توليده أبو سقام كلاي درجة تماهيره كلاي درجة ويسكندر خاء أمن دفرة بدحرو قتيلو زي كلاي درجة زبلو زلوه دحري ناس الناس مالته بدحرو قتيلو أبسمرا يونيفرسيتي نحق سلطنا وسيده كم ون أب أسمرا بيزنس كوليج ناي 3 عامات ناي محدرة مصنعتي تماهيره أبزي مش متأخو أب سدات كأني بزوم Workers Education Association زبهالو فيلوزوفي سايكولوجي سوشيولوجي أصنعي مالتي زيناي تمرتي دحر بايتاي كوينو بعتقلالي كم كل من أسي أب 78 بحزبه منبار تسليفه سقامنا صنت أبو يصنيحه بدرجة مرحيلي تمزيزة بتواقع سراويت سريحة كم من دحرنا صنت لوجستيك ناي كفل سراويت كوينة إني استوسن عامتات سقاب 94 صنيحة مالتي كم 94 أب منستر فتحي أتمديبه أم منستر فتحي قاني كم أخبار حقو كوينة سريحة كاب 9 شوعتن سقاب 2003 كم
حلافي أخبار حقي زوبا مأكل كوينة سريحة كابتشحن يا كابتش شوعتن كابتشحن حدا حلافي زوبا مأكل أخبار حقي بحرقو سقاب كابتشحن سلستن كأ أبي صحفة وانا أخبار حقي حلافي سيقلاو قديات مصنحة النيرة كاب كابتشحن سلستن سقاب ناب سدة زمرح كابتشحن شدشن كأ كم دانيا ناي قبن مقابع بزوبا مأكل كوينة سريحة حفشاوتي دحر بايتاي نزي مثل بعد غلالتي حجي حزي متي زلهو أرستي ممللا متأمدتي إزبل زي ما بقسي انت أيو أبز حلفة شوعة ورحي كنت مصحفتي حنتي ممللا تخلعي تخاء مكا زبلا مصحفتي أداليان حزب الزرقي مالتيو سلازي نعن صمو أبل كان مقرب أبكلت تخفيلن تحنتي تا لهم زقربات مكال من مللا عينين تا فقدني هاتن دحر خوينو من قداسنة زلوا خوينو تتسمع ومن تحر عدينو منتهم أما حدرتنا يزورون كاب زغطل كاتا مكال تقرب مالتي حجة قد تابتن تأشم نمتاو انتايو نعاي نزي كدتا صحفات زي كدالو زي قددني نمتكاس بعد تقلالي أنا كنت أقدم زحبركم كلنا تي إسرح مس أخبار حقي مخانس نوحي جزي السرح كله مس قبل استأساسري أبزي حدا جزي حدار نافقريتشت كمرح كله قبل مسو يقوزقوزمو زبزحي زخف أزوا مأكل سلازخني زنو حق زي خاو سلازسرحكو يقاط من نيريو ني حنقولي زخور كروز نبرا ويكاني كل جزي يسمع كاسمعت نيريو أبزي مسمت أخو خاء زخف أخوي نصاني حني زخف أخوي نصاني حني خبل كل خنتاي مالتيو حدا تي المخنيا سدت بستفل عليه ناي بحلي مثل اللاي كمون أبغونها حاو حفتي عقل زبل عبي ورجع زي مثل لو كله تدماميرو تي نايم عرب بهله توسخوا تي قداي ناي حدار نبز خف عزق خوينو زودق خوينو صنيحن بعد تقلال خا انتايو زي عند حرس درازي اللي حبرة السبيل لان دحر حبرة السبيل لان كأت هجر نبلعهم كتولس لزي تقل بتعمي انت اشمي كم هو ذي ناتيك انتاي نيرو شجر ابزقات مولو وان نتشجر ابلعلو مرمرن وي مصنعتنا كايد كصحف مقرا كمو لمد نيروني زي لمد زخا حج زي جمره زي كوني ابتي منستر فتح كلخو حقاو مسل خصوصات زبل حدا مصنعتاو صحف قريبه نمهاري نخبر تحقن مرمرت بوليسن كوينو كم مهاري تقلقيلو ملو بستفال على ملك بسمينارات كون وركشوب كأ مصنعتي زي تمرتي تقايدلو كال تحت علم هصانات اب حق زقربلو سنه سرعات زيون بزحت من اسيات وي كأ تحت علمه ابزي مدبر بوليس ناي تحت علمه زبهال كومسارات حماسين زلو او زي حقاوي سرحات كاد سلازنبره نعو نمتخخال كأ از مصنحت زيونا كايده بو مسرتون تمرت تخايدلو كالون زي اب بيت فردي مسكوتكو ون اتي اب بيت فردي زلو مصعان ወይ ከዓ ምንዋሕ ናይ ቆፀራታት ናይ ጉዳያት ንዕኡ ንምሕፃር ወይ ከዓ ንዕኡ ሓደ መዕለቢ ንምግባር ከዓኒ እዚ መፅናዕቲ ካይደ ምሕደራ ናይ ኣብ መስርሕ ድንነት ዘለው ጉዳያት ከዓ ሓደ ሰፊሕ መፅናዕታዊ ፅሑፍ ኣቕሪበ ነይረ ስለዚ እዚ ባህሪ ወይ ከዓ እዚ ልምዲ እዚ ስለዝነበረኒ ነዚ ኣብዚ ዘጋጠመ ከዓ ክፍታሕ ኣለዎ ዝብል እምነት ስለዝሕደርኩ ካብዚ ተበጊሰ ነቲ ዝረአ ዘሎ ንምሕጋትን ወይ ገለ መፍትሒ እንተኾነ መቃለል እንተኾነ ብምባል ቅድሚ 6 ዓመት ዘካየድክዎ ዝጀመርክዎ መፅናዕቲ ዝተፈላለየ ፅሑፋት ምውካስ ዳታታት ምእካብ ኣብ ሙሉእ ናይ ኤውሮፓ
يكون أمريكا أستراليا زرقح زلو سفيح مصنعتي ناي محتتي فورم بمدلاو ناو سديده نعو أكيده نيزا خدالو في إليه مالتي سلازي زيتي مبقسي نايتي نتي صحف كدالو قددني ويزدرخني نمبال سلازي كتحجي نافتن تأشمو خاطو انتاين باتقلالي مساء زي قلت كلكم انتهى لا من يخان زبل حتو قلير سلازلخو آنسي من النتيجة عن توز قلت قوي بوليتيكا مرقزي كا دلاي فتحي خون كان تعبير بحروف صعب خيل خون نايزخونة ودب أبالا يكونكن جن كاب سدت كاب زمرح كله كاب كتشحن شوعتن جمير كاس قاب حجي 30 شمونتن عنقصات صحيفة 30 شمونتن عنقصات أمر ببات ناي دلاي فتحي استزرقحي وقال خاون بنباب ناب اير استزرقحي نيرو سلازي زيتي حصير كنتات ناتي قطا ግን አፍተን ሒዘን መጽየ ዘለኹታ መምላ ሰብ ሓዳር ትብል ከኣቱ እተን ኣርእስቲ ኣብ ምንታይ ኣኸፊለን ሓደ ሓፂር ከም መእተዊ ታሪኻዊ ኣማጻጽኣ ናይ ሓዳር ብድሕሪኡ ምኽንያት ምጽማድ እንታይ እዩ ከም ሳልሳይ ብቁዕ መጻምድ ንምሕራይ ዘገድሱ ቅንዲ ረቑሒታትን ኣሉታዊ ሳዕቤናቶም ብድሕሪኡ ባህርያዊ ፍልልይ ናይ ኣንጻር ጾታ ካብኡ መጻምድቲ ካብነን ንሕድሕዶም ዝጽበይዎ ነገራት ቀጺሉ እቲ ከም መወዳእታ ከም መደምደምታ ዝሓሰብኮ መጻምድቲ ዝጸልእዎ መጻምድቲ ዝፈትዎ እንታይ ምዃኑ እዚአን እንተን ኣርእስቲ ሰፊሕ ክኸውን ይኽእል እዩ ኣብ ሓደ ምሸት كعمم ديو نزبل حتو من الباش أنا بستخعل إن متن كحصر أبتي حتو كسفح مثلا نعهم عدل كقد فرقني سلازي كتان أبتي تأشم خاطون تايتي كم أتوي تقيسي زلخو تاريخه ومزاج حدار زبل زي تاريخه ومزاج حدار كنبل كل ناسي كتا أبتي ناي من فترنا زبها القداي بؤن مجمار ويكازي ناي داروين تيوري ناي فلكة نعون متكاس قدا زي كوني انتايو كم مجمرتا بتمثاليت ناي أدامن ناي هيوانن اتي ناي متصماد قداي بؤ كمريو نخيل كالوتون من الباش مستي ناي فلكة كلس حساب أتا أساسيروم كريو ويخولو بقى إلكا زيركا جن متصمد من مللاي تمملا كأ نربحاي مني تزربح عند حريلنا أبزي كلتي أمتهم زتصامديهم بقدامنا الزرعي سلزي نحنا بتمثالتنا قدامنا هوان نكريو أتي تاريخه أما تأصعب بسنفلت أزبوت ناي داروين كل حساب كأ سبات بعسلب زنبرو لواندو زبنا أدنى دو حداراي نبرن جلس بحر انت أشمتات الله قل انت اينا خنبل إلنا زيرنا من مللا ني ولقاوي ربحة نايتهم كلته زصامودو إيو እዞም ሰባት እዚኦም ካብ መጀመርያ ብቁጠባ ይዝጅምር ሰባት ብቁጠባ ይጅምር ክንብል ከለና እቲ ናትና ኢሎም ዝሕዝዎ ትርፊ ምስተረኽበ ነቶም ናትና ዝውዎም ንኽውርስዎ ተኣሽምኹም ናቶም ንምልላይ ከዓ ዝተወሰነ ሰብኣይ ወይ ሰበይቲ ናይ መሓዝ ጉዳይ ይመጽእ ምስኡ ተኣሳሲሩ ነቲ ዘለዎም ንኽውርስዎ ተኣሽሙ መጽእ ስለዚ ካብቲ ዘበን ዓደነት ተባሂሉ ዝጥቀስ ይኹን تخمدي أقدمه تقصكوت كم من كان الرأي خان تخدو وينام سنة التأدي خان بستخدون تأشمله نعم نسوا ولا أنت أشم تكسر حدا الرأي حدا مرجس إن دحر حسكا ثم لا لا مخان كان من الصار كم زي جوكس جلس انتهى له سبعين سبعين النيرو قال عودي شدشت عمد نسيو نبو كملنا تفتيرنا يبلو أبوها انتهى يبلو إحنا سي كم أدامن هوانن لنا فترناهم عند أولنا عند توالدنا أبزبت إحنا سي مفترنا ولا سلزي تو حتى تقولون نبتا أبشنا نبرة دي خيدو يحتى نعاها
سخان إحنا سي مجمريا هبينا نيرنا كم هبي كأونا محبلنا دا تغيرنا مسينا أبز درجة زي بس إحنا مس دزيت بلو تمليسنا بو نسخة خب أدامن هوان نيلكاني ما قنت حقنا غيرنا إحنا هبي مخانا من بارنا خم مجمريا له زودي أدي خد زرقي نهبي انت اللي وان برن حازر نهبي يبلان بتمثالتنا أدامن هوان استفترنا إنا عيلو حجنتا يزي زرقيكا ولا سب صرح جوك يخد قل كلتي مسأمتي حدا عينة الرأي عند حردها اللي وم ترحيم زمالالو كلتي استفالا لي الرأي عند حردها اللي وم قل نرؤسهم ترح زي كنا نتنم زهانسوه سدراوي زهانسوهم قلعون كمو ألتاون تأشمو كم زحدرو لهم يوتي زرقيكا سلازي انتايو تي حفشاوي تايخاو أماتاتا نايتي حدار زبهر زي سو زي صنح كيو قطا نفتي كلاي زي ارستاي كسغرغن اتي مخنيات مصمادسي انتاي نصمد علينا نولقاو ربحان ايتوم كلته سباتينا خنصنيحنا ግን እንታይ እቲ ምኽንያታት ኣብዚ ረብሓት ጥራሕ ክንብል ከለና ቶም ረብሓታት ሲ ሓደን ክልተን ሰለስተን ኢልና ክንሰርዖም ክንክእል ኣለና ኩሎም ተማሊኦም ዶ ኣይተማልኡን ክንፈልጥ ስለዚ ቀድም ቀዳድም ኣብዛ ዓለምና ሙሉእ ዝበሃል ነገር የለን ሙሉእ ኣብሶሉት ዝበሃል የለን ኩልና ሙሉእ ንደሊ ኢና ግን ሙሉእ ኣይርከብን كلنا ملو ندلنبر كنملئ كأين دلني كيتملأ كخاء كيملأ كخاء كملأ كم زي تقول كنفلت كنكلا لا سلازي كتملأ تدلي كتملئ زي تدلن دي حرخونكا كلتي تتصاراري لازم انت متان كنملأ سلازلنا تامن مللا من حدن يسحابا مالتي كم زي ماغنيت تا اما اكل زلا تا ملئ تخوينا تنكمل ازلون كاب يمانن صغامن زلوا نيجاتيفن بوزيتيفن نابا يمصامو كلتي نابا مسترخبا نيترال خونا زي نيترال كله انا ملؤ كبل خوغن فوصم ملؤ زبحال يلا زي اخن فلطخن كيلاله منتايدا اتحفشاوي تزبازح اندحدا تعقد كيلكا كملؤ غيركا كتوسدو تخيلخا مالتي سلازي انتهى يوم حجتهم حدان كلتن سلسن إلنا نتقصهم زبل زلخو كنتعمد كنملأ زدرغونا نقرا حدا كم زاخد أقصاد أنحو كم كلتا أنصار صوتا بوزيتيفين نيجاتيفين كلتي ناب حدا خموصو سلازي انتا كنفلت ألنا قناب زيان كلتي زيهم كلتا صوتا زيهم ودن قوالن ويقوالن سيتن ود تبعتين كلتي حدا فطرت أيكون معري أيكون تحدي يبلغ تحنتي تحمق ويتحدي بلج الله تحدي دخم الله نمبار أيكون بمعري كم زي تفطروا وكلتي حدا كم زي كونه زرد زرلهم بر يوادا درا يكون كون زرلهم سلزي انتاي زيهم كلتي استفلا لي نغرات نحدي زطر نفدو مخنيات ننربحهم كفليهم يلنا مالنا كلتيهم كاستفالا لي اميلنا مالنا تفللياتهم قسيلنا خريينا ግን እንታይ ኢና ንብል ዘለና ነትፉፍ ጎሮም ሒዞም ናብ ሓደ ይقربሞ እቲ ሓደ ዘይብሉ ነቲ ሓደ ጎ እቲ ሓንቲ ዘይብለኻ ካብቲ ሓደ ትረክብ እዚኣታ ፖይንት ወይ ከኣታ ሕመረታ ኣብ ማእከል ዘላ ማለት እዩ ስለዚ እንታይ ኢና ክንርኢ ጓለን ሰይትን ኣምነሲ ንወዲ ተባዕታይሲ እንታይ ኢና ክንብል ጓለን ሰይትን ወዲ ተባዕታይ ኣዲያ حبتيا سبيتيا قاليا سلازي ورتبعتاي قالن سيتي عند حدا تطاميدو مسمن الله مالتي مسديو مسحبتو مسقالو مسبيتو الله مالتي لك بنصارنا يزخا ورتبعتاي قالن سيتي انتاي ابواي حواي سباي وداي سلازي كلتيهم مصماد مالت حدا خببو كبديون كاب حفتون كيتفلى نبر مالتي السخاني كاب حوان كاب ابوان كيتفلى تنبر مالتي
ክልቲኦም ከይተፈላለዩ ተጻሚዶም እንድሕር ነይሮም ጥራሕዮም ዝመላሉ ምቾት ከዓ ዝስምዑ ክልቲኦም እንድሕር ደኣ ብሓንሳብ ዘየልዮም ግን ጎደሎ እዩ ማለት ስለዚ ኒውትራል ኣይኮነን ማለት ካልእ ንፀወታዊ ርውየት ወይ ከዓ ወሲብ እዩ እዚ ባህርያዊ እዩ እቲ ኣብ ሰብ ጥራሕ ዘይኮነስ ዋላ እውን ኣብ እንስሳ ዘሎ እቲ ንፀወታዊ ስምዒት ወይ ከዓ ፀወታዊ ድሌት እዚ ባህርያዊ ኣብ ኩሉ ኣብ ሰብ ዝኾነ ጥዕና ዘለዎ ሰብ ክንዲ ዓቕሚ ኣዳም ዝበፅሐ ወይ ዓቕሚ ሂዋን ዝበፅሐት ባህርያዊ ዘሎ እዩ እዚ እንታይ እዩ ካብ ወዲ 18 ዓመት ኣትሒዙ ዝጅምር ኣትሒዝካ ዝተኻየደሉ መፅናዕቲ እንድሕር ዳኣ ርኢና ንኣብነት ደቂ ተባዕትዮ ወይ ደቂ ኣንስትዮ ኣብ ዓመት ስጋብ 148 ግዜ ስጋብ ደቂ 20 ዓመት ዘለው ፀወታዊ ርክብ ይፍፅሙ ደቂ 60 ወይ ካብ 61 ዘሎ ከዓኒ ስጋብ 60 ግዜ ኣብ ዓመት ፀወታዊ ርክብ ይፍፅሙ ሕጂ እዚ ድሌታት እዚ እዩ ዘሎ እዚ ድሌታት እዚ ነዚ በዚ ዝርከብ ባህታ ንምርካብ ክፃመዱ ይኽእሉ ስለዚ ኣብዚ እንታይ ኢና ንርኢ ብዘይካቲ ንሶም ፀወታዊ ርክብ ብምፍፃሞም ወይ ንፀወታዊ ርክብ ኢሎም ብምውሳቦም ብምፅማዶም ዝረኽብዎ ባህታ እዚ ብመፅናዕቲ ዝተረኽበ እንታይ ኣሎ ማለት እዩ ፀወታዊ ርክብ ኣብ ዝፍፀመሉ እዋን እቲ ኢንዶርፊን ዝተባህለ ነዝዒ ካብ ብፅክታት ናይ ሰውነት ከይዱ ከም ሕማማት ናይ ርእሲ ቀጨውጮ ምባል ናይ ጨዋዳታት ናይ መላጉቦታት ቃንዛ ከምኡታት ዝኣመሰለ ፈውሲ ቃንዛ ባህርያዊ ፈውሲ ቃንዛ ኣሎ ስለዚ ብመፅናዕቲ ከም ዝተረጋገፀ እንታይ ማለት እዩ ዝበዝሑ ደቂ ተባዕትዮ እውን ከም መደቀሲ ከም ዝጥቀምሉ ገለ ይግለጽ እዩ ግን ምስኡ ተኣሳሲርና እንታይ ክንርኢ ኣለና ፀወታዊ ርክብ ዘይምፍፃም ሕማም ኣይኮነን ወይ ፀወታዊ ርክብ ዘይምፍፃምካ ድሌትካ ተቃሕተኻ ባህ ዝብለካ ነገር ዘይምፍፃምካ ዝበፅሓካ ዝኾነ ይኹን በደል ዝኾነ ይኹን ሕማም ወይ ጉድኣት የለን ብዘይካቲ ድሌት እዚ ንኣብነት ብምንታይ ከነረጋግፆ ንኽእል ምስ ሃይማኖታዊ እምነቶም ብዝተኣሳሰር ንዓለም ዝመነኑ ፈለስቲ ኣንስቲ ይኹና ደቂ ተባዕትዮ ንመቐሎም ፀወታዊ ርክብ ከይፈፀሙ ይነብሩ እዮም ዝኾነ ነገር ኣብኦም ተኣሽሙ ዝኾነ ዝወርዶም ተኣሽሙ የለን ካልእ እዚ ፀወታዊ ርክብ ደረጃታቱ ይፈላለ እዩ ዘይካቲ ክንጠቕሶ ፀናሕና ንቡር ኢልና ብኣሃዝ ክጠቕሶ ፀናሕኩ መፅናዕቲ ዝተኻየደ ገለ ናይ ፀወታዊ ርክብ ሕማም ወይ ዕብዳን ናይ ፀወታዊ ርክብ ዘለዎም ሰባት እውን ኣለዉ እዚኦም ሴክሹዋል ማይናክ ወይ ከዓ ሃይፐርሴክሹዋል ዝበሃሉ እዚኦም ኩሉ ግዜ ንገበን ቁልዓት እዮም ብኡ መጠን ከዓኒ ብገበን ተሓተቲ ኮይኖም ጉዳይ ናይ ማእሰርቲ ወይ ከዓ ዘይወፅእ በሰላ ኣብ እምሮኦም ተኣሽም ገይሩሎም ይኾኑ ከምኡ ዓይነት ሓደጋታት ነቲ ሕብረተሰብ ዝኾኑ ኣለዎ ስለዚ እንታይ እዩ ንኩሉ ክፍውሶ ዝኽእል ብዘይካቲ ምስ ፀወታዊ ርክብ ተኣሳሲሩ ዝመፅእ ከይገፍሓና ኢለ ዝቆርፆ ዘለኹ ናይ ግቡእ ዕማም ናይ ስራሕካ ዘይምምላእ የማን ፀጋም ቆሊሕ ምባል ዓይኒ ምግፋሕ ርጉእ ዘይምዃን ኩሉ ዝታት ተኣሳሰረ ንጎኒ ገዲፈ እንታይ እዩ እቲ ኣገዳስነቲ ናቱ ነዚ ክብሉ መፃመዲ እዚ ዕግበት ናይዚ ንምርካብ ከም ዝፃመዱ ንምግላፅ ዘምፅኦ ዘለኹ ኪኖ እዚ ሕጂ እዚ ናይ ብቁጠባ ምድግጋፍ ብቁጠባ ምድግጋፍ ክንብል ከለና ንኣብነት ኣብ በቲ ናይ ቀደም ኣነባብሮ ደቂ ተባዕትዮ ባህድን ብምዋሴ እዮም ዘምፅዎ ነይሮም ብድሕሩ ማእከላይ ዘመን እውን ናይ ሸቕለት ጉዳይ መፅኡ ኩሉ እዚ ደቂ ተባዕትዮ እዮም እቲ ቁጠባስ ኣብ ትሕቲ ደቂ ተባዕትዮ ነይሩ ብዘይካቲ ቀደም ኣብቲ ናይ በዓል መንኻ ትብሎ እንግሊዝ ዘምፅኦ ከመይ ጌራ ሓዳር ወይ ሕብረተሰብ ቆይማ ዝብል ዘበነ ዓደነት ዶ ገለ እንዳበለ ዝጠቐሶ ንዕኡ ንጎኒ ገዲፈ እንታይ እዩ ዝብል ዘሎ እቲ ቁጠባ ኣብ ልዕሊ ደቂ ተባዕትዮ እዩ ነይሩ ስለዚ እዚ ንስ ደቂ ኣንስትዮ ደቂ ተባዕትዮ ካብ ዘምፅዎ ቁጠባ ንምርባሕ ንሶም ከዓ ነቲ ንሰን ዘፍርዮም ቆልዑ ወይ ከዓ ናይ ምኽሻን ፍሉይ ካብ ኣዳነት ዝወረስኦ ንምርካብ ነዚ ይደጋገፉ ነይሮም ወይ ከዓ ይመላልኡ ነይሮም ስለዚ እንታይ ማለት እዩ ንሱ ብደገ ንሳ ብገዛ ፀኒሖም ይደጋገፉ ነይሮም
لون كنت قناتات تغيري لومي بمعرية كلتيهم أبدأ يوعلو معرها جزاياتو كلتيهم زخشونو له بايتا تكنولوجيون أتات حلو مالو جنتاي لومي بحد إيد كونكا نابرا ختمرح أبزي كألو له درجة بس مخنيات كلها نابقى جزانا له بلا سقاب كندي مت لا حتى سقاب كندي له قال له كله زين فلتو هذه بقطباو نخداغاغو فند حرخينم كتصامدو كخلو لو مالت حلف حلفو متصمات طرح زي كونه لو مخنا هنا زما معراب عالم زلنا نريو زلنا روميت بارتنر قال تباهيلو بحبار شير اندا غبركا هيوتكا بقطبا شير اندا غبركا هيوتكا نمرح سغاب كندزي درجه ايتبصح زله سلازي تي بقطباوي مدغغاف تغبرو ني رؤوس سغاب كندي مخانو كاله في سجر نمقصال ولدو ወይ ከዓ ንምጽጋይ ሰባት ኩሉ ግዜ ካብ ቀደም ዝጸንሐ ዘስሚዮም ሓድጊ ንምግዳፍ ኮልዱ ይደድ እዚ ብኽልቲኦም ታይ ስለዚ ኮድን ድሕርዳ ኮይኖም ከዓ ግድን ክማላ ስለ ዘለዎም ወይ ክጻመዱ ስለ ዘለዎም እዚውን ሓደ ሩቕሓይ በትናይ ቀደም ኣነባብራ እንታይ ነይሩ ንምክልኻል ኣብ ዓለም ክትነብር እንድሕርዳ ኮንካሲ ሰርቫይቭ ትገብር እንድሕር ኮንካ ብቁጠባ ክትሕይል ኣለካ ብቁጠባ ክትሕይል እንድሕር ኮንካ ከዓ ክትከላኸል ኣለካ ክትከላኸል እንድሕር ኮንካ ክትበዝሕ ኣለካ ክትበዝሕ እንድሕር ኮንካ ታየድልክ ትዋለድ ኢኻ ማለት ስለዚ እዚ እውን ሓንቲ ነይራ በቲ ስለዚ እንታይ እቶም ሕጂ ኣጓብ ዘለዉ ጽሕንጎ ስለዚ ሽንጉሉ ምስ ሸንጎሉ ከምዚ ናይ ሕጂ ዝጥውር ኢንሹራንስ ወይ ከዓ ናይ መልዕሎ ትካላት ስለ ዘይነበራ ደቆም እዮም ምስ ኣረጉ ዝጥውርዎም ስለዚ ክቅልብዎም ክከላኸሉሎም ብዝኾነ ይኹን መንገዲ ክዕቅብዎም እንድሕር ኮይኖም ክወልዱ ስለ ዘለዎም እዚያ ናይ ምጽጋይ ጉዳይ ወይ ከዓ ክትወልድ ናይ ምድላይ ትመጽእ ስለዚ እንታይ ነይሩ ከም ኢንሹራንስ ንግልግልሎም እዮም ብዘይካቲ ሽሞም ንኸስምይዎም ማለት እዩ ስለዚ እቲ ናይ ቀደም ኣብ ብዝሒ ዝኣምን ነይሩ ከም ምዕባያ ዓብዩ በቃ ብዝሒ ጥራሕ ክትወልድ ምክንያቱ ዝሓየለ ስለ ዝነብር ሓይልኻ ንኽትዕቅብ ውሕስነት ምኾነካ ማለት እዩ ስለዚ ተተሓሳስባ እንታይ ነይሩ ጥራሕ ከም ምዕባያ ዓብዩ ከብደማ ይጉደል ዝባኖ ማይዕረቕ ጥራሕ ነይሩ ሕጂ ግን እቲ ኩነታት ተቐይሩ እዩ ምክንያቱ ሎሚ ሰባት ካብ ብዝሒ ኣብ ዓይነት ናይ ምዃን ዝደለኻዮ ቁፅሪ ዝደለኻዮ ፆታ ስጋብ ክንድኡ ደረጃ እየተበፅሑ ዘሎ ስለዚ እንታይ ተደሊ ዝኸውን ዘሎ ሕጂ ምስ ናይ ውርሻ ዝተኣሳሰር ምስ ዓይነት ወይ ናይቶም ሰባት ትደልዮም ቁፅሪ በየናይ ነቲ ዝወለድካ ኢኸ በየናይ ቀይስካ በየናይ ኢኻ ኮስኪስካ ትዕብዮ ኣሎ ስለዚ እንታይ ምባሊ ሕጂ ኣብ ዓይነት እዩ ዘድህብ ዘሎ እቲ ናይ ሎሚ ማለት እዩ ምስኡ ክትወልድ ናይ ዘይምድላይ እውን ኣሎ ምናልባሽ ንምውላድ እዮም ለንዲ ሓንቲ ብክጠቅስ ፀኒሐ ክትወልድ ዘይምድላይ ኣሎ ምክንያቱ ክትሰዓሩ ክጨቐቕ ክብሉ ኣይደልዩም ስለዚ ኣክንድኹም እንታይ እዚ ናይ ኣዳፕሽን ዝበሃል ወይ ከዓ ብትግርኛ ጡብ ኣደነት ዝበሃል ከምኡ ናይ ካልኦት ሞግዚትነት ወሲድካ ትዕብዮም ብሽምካ ይቕየር ኣስማቶም ተኣሽሙ ትኾኑ ማለት እዩ እውን ኣሎ ካልእ ስነ ፍልጠት በፂሕዎ ዘሎ ምዕባለ ሕጂ ኣዝዩ ኣሻቓሊ እዩ ምክንያቱ እቲ ናይ ምውላድ ሽግር ፈቲሕዎ ጥራሕ ዘይኮነስ ኪንኡ ዋላ እንታይ ኢኻ ትፈርሲ እንታይ ዓይነት ሰባት ክትወልድ ትደሊ እንታይ እቲ ናቶም ብቕዓት ናይ ኣይኪ ድዩ ዋላ ናይ ካልእ ድዩ ናይ ጂን ድዩ ገለመለ ከይቅይርዎ ኢኻ ትፈርህ ዘለኻ ስለዚ እቲ ተበፂሑ ዘሎ እዚ እዩ ማለት እዩ ስለዚ ሰባት ክጻመዱ ከለዉ ካልእ ብዙሕ ዓበይቲ ረቑሒታት ወይ ከዓ ድሌታት ዋላ ይሃልዎም ተንቀንዲ ግን እዚአን ንምምላእ ከም ኣንጻር ፆታ ንፆታዊ ርውየት ብቁጠባ ንምድግጋፍ ንምቕጻል ወለዶ እዚአን እንተን ዓበይቲ መሰረታውያን ነገራት ማለት እዩ ካልእ ናብቲ ሓደ ኣርእስቲ ክሰግር እየ ናብቲ ካልኣይ ኣርእስቲ ማለት እዩ እቲ ካልኣይ ኣርእስቲ እንታይ እዩ ዝብል እቲ ብቑዕ መፃመዲ ንምሕራይ ዘገድሱ ቆንዲ ረቑሒታትን ኣሉታዊ ሳዕቤናቶም እዚ ኣዝዩ ስፍሕ ዝበለ እዩ ምክንያቱ ቀዳምነት ኣብዚ ዝተጠቕሱ ኣለዉ ኣምራት ኣለዉ ኣብዛ ኣርእስቲ ሲ ብቑዕ ዝብል ኣሎ
حريا له رقحي له صعبين زبلون له زيوم زمزم ترمتا زياتهم ويزم حركات زياتهم ما يجزار اسم سفيح مجلس زدليم يمكن نابتي حفشاو زخونه حلف كبلاي قدم قدادم بقوع مصام الدين محراين دينا نبل زلنا بقوع زبحال شي انتاي درت ناي بقعتي انتاي زي كفل زلو بقوع زبحال كي الله ديو يلن بقوع سي بيرفكت مالت انجو بيرفكت زبحال الله دي يلن ግን እንታይ بتزمادي نحدي بقوع كوينو زسمعو ወይ ዝቅበሎ ነቲ ሓደ ዘይብቁዕ ክኸውን ይኽእል እቲ ሓደ ከም ሻሙን 80% እንድሕሪሉ እቲ ሓደ ከዓኒ 30% ይኽብሎ ይኽእል ስለዚ እንታይ ንምባል ቅድም ቀዳድን ብቁዕ ዝበሃል ነገር ከም ዘየለ ክንፈልጥ ክንክእል ኣለና ካልእ ሙሉእ ከለዲ እንድሕሪልና ምናልባሽ አንተቦ ጠቂስና ብዓብይ ግን ተሕርያ ትበሃል ተጠቂሳ ዘላ ቃል نخلحنا نخلو ودي يكون قال أبزخنا عدمة زلو نودو نعقو نعرقو نقالو نزخنا نمحازقة مع تحري نقول فره له انت ايتي فرهين بحريلنا أبز عالم زي نودي سب كل يزفره موت يفره من بارو يفره كل استرفسي زين كلتا أنصارات مهلاون مماثل أنصار كله خلتي يعني فروع ودشت بمسرته كوسن فره كوجس فره كل نجار يزفره لازم تأي ميزان بقع مسام الدين محاي زدليا زدل رقحتات كانوا بقول لنا المحاي زبهرنا بعلو أزيو كان زفرهنا مجلاتي اترق حيز بحال بزح يخن رأيه ألتا نفس وقف رقحتاتهم كأني نناتهم ألو تاوس عبينا ألو توم ألو تاوس عبيناتهم كإنتاي تنرئ منها ترزي تمحراي انتاي مرجع عندي تمرجع خنتاي كابوزح اتزبلتي زحاشة زمعنى إخا تحري كتحرق والله قن كتحرم وهانك خافلت حراي تحراي سلزي كم تنسخات حريو بتوم تحريم تحرى مخان كافلة تحرى خلينا بنقول لنا جدا أيقونن نا بوزيتيف ملسخ تركب السخاء زحرة خيو نسو زي كحريك خمسة سلزي بنتاجركم رأيو مسيركم بوعدك نعم نسي أما تدلو وجاكيت تدلي خيط أبدا أفتعدها كله تريو تدليو أبجب هذا اللي نستوى سلزي زد لخيو زي كونه عقمها أخذ جزء تزد لخيو كتجزء زي ده لخا خنتاي حريكا نعها نعوب وحيكون كان نسنا تلو كارلو ما لي تبتزوار من قدي بهم نحزة سلزي انت أين نبرز لنا كل جزء تحرك لها تزبلت ايه زمان ايه زحاشة خنبلت أن إحنا جن بمناطر ناتكاي بمناطر ناتكاي إنبر بمناطر أتي كواليتي نمزني أيقونة أمو خد أنت خونا الله وزر زرب أحمد أخوين حجي أبزي انتاي أنا كم حفشاوي أبزي نصنعتي كم مأكلاي بوتاز وسطكو انتاي زخنة ودي يخون قال 50 كابت زدليو زمالئ رقحيتات اندحر أرخيبو أخول كماي أخول 100 ديتو أخول زبهال اندحريلنا أتي 25 كام 100 نسو نتحدث من الله اللي نتزحريو زلو ونتزحريا زلو أتي 25 كام 100 نساوي نسو نعوقت من الله تخيله تداماميرو 50 رخيب الله 25 كم كسارة نسخهم الله أوسيدو الله 25 كأ كاب تي زحريا زلو خركب خيليو 100 متى يكارج زي حجي نمحبراو حتو بقصر جيركا كالكوليت تجبرو أشجاري إجن كم حفشاوي
ዝገልጾ ዘለኹ ማለት እዩ ስለዚ እቶም ረቑሒታት እንታይ እዮም ኢና ክንብል ሕጂና ቀጥታ ናብቶም ረቑሒታት ይክሓልፍ ኩሉ ግዜ እንታይ ዝበሃል ኣሎ እቲ ኣብ መጀመርያ ዝስራዕ እቲ ብዓይንኻ ትሪኦ እዩ ብእዝንኻ ትሰምዖ ወይ ሰብ ዝብለካ ካሊእ ስለዚ እቲ ብዓይኒ ዝረአ ኩሉ ግዜ መጀመርያ መልክዕ እዩ እዚ መልክዕ ከዓ ንሕብሪ ቅርፂ ኣካላት ፀጉሪ ርእሲ ውቃቤ ንኩሉ እዚ ከጠቃልል ይኽእል ግን ምስኡ ዝኸይድ ኣበራ ኣሎ እንታይ እዩ መልክዐኛ ኣበረኛ ዝበሃል ኣሎ ኩሉ መልክዐኛ ኣበረኛ ድዩ እንድሕር ተባሂሉ ኣነ በት ሓፈሻዊ ዛረብ ከም ዘለኹ ጥራሕ ክትርድኡኒ ተስፋ ገብር ግን ዋላ እቲ መልክዐኛ ሰብ ኣበራ ይሃልዎ እቲ መልክዑ ዝስሕበሉ ናብ ሕማቕ ዘውድቆ ነገራት ከም ዘሎ ግን ክንፈልጥ ክንክእል ኣለና ብዘይክኡ እንታይ ኣሎ ብዘይካ እቲ መልክዐኛ ኣበረኛ ንብሎ ሎሚ ተበፂሑ ዘሎ ቴክኖሎጂ ዝፈጥሮ ምድንጋራት ማዕለያ የብሉ እንታይ እዩ ንሱ ማዕለያ የብሉ እንትብሉ ንኣብነት ሸያብ ቢቲንታ ቆርጫጭ ብሰብ ዝሰርሖ ፀጉሪ ሓፂር መበረኺ ጫማ ከምኡ ዘሳኒ ክዳውንቲ ምውዳይ ካልእ ምስኡ ዝተኣሳሰር ኣሎ ፐርፊም ተነስኒስካ ንሰባት እንተኣሽሙ ምግባር ውንኦም ምስሓብ ዝስታት ኣሎ ስለዚ እንታይ እዩ እዚ መልክዕ ንብሎ እቲ ናቹራል ሰብ ዝሰርሖ ኢና ንሕና ኣብ ሓንጎልና ንኸውን ሰባት ተበፂሑ ዘሎ ቴክኖሎጂ ግን ነቲ መልክዕ ብከምዞም ክጠቕሶም ዝፀናሕኩ ገይሩ ይሽፍኖም ኣሎ ድሓር እቲ ሰብ ነቲ ሓቀኛ ተኣሽሙ ስመፀ ንኣብነት ሓደ ሸታት እንድሕር ኮይኑ እቲ ሰብ ፐርፊም ገይሩ እንድሕር ዳ ከዳናግር ፀኒሑ ውዒሉ ሓዲሩ እቲ ሓቂ ምዃኑ ኣይተርፎን እዩ ስለዚ እቲ ንመርፀሉ ረቑሒታት ብልጫ እኳ እንተለዎ ኣሉታዊ ከም ዘለዎ ንምጥቃስ ምስ ኣሉታዊ ሳዕቤናቱ ዝጠቅስ ዘለኹ ካልኣይ ረቑሒ ጠባይ እዚ ጠባይ ንብሎ ምስ ቅንዕና ልውሃት ምእዙዝነት ትሕትና ህድኣት ምውዛይ ዝኣመሰሉ ኣለዉ እዚኦም እዚ ማእከላይ ናይ ስኒት ማእከል ናይ ስኒት ተባሂሎም ዝጥቀሱ ኣዝዮም ከዓ ተመረፅቲ እዮም ተመራፂ እዚ ብኣንፃር ናይዚ ሓራቅ ጨካን ፀቢብ ዓቕሊ ሓሳዊ ሰራቂ ስሱዕ ገለ ዝበሃሉ ኣሎ ግን እንታይ እዮም እቶም ተመረፅቲ እቶም ኣቐዲመ ዝጠቐስኩም እዩ በንፃሩ ግን ብዘይካቲ ክትፈልጦ ትኽእል ዝጠቕሶ ፀናሕኩ ሓራቅ ዶ ጨካን ዶ ሰራቂ ዶ ሓሳዊ ዶ ባህርያትካ ናይ ምሕባእ ወይ ንዓለም ስጋብ ዝደልወካ ናይ ምውሳእ ክእለት ናይ ወዲ ሰብ ብላዕሊ ጥርዙ ይበፅሑ ስለዚ እንታይ ኣብዚ ንኣብነሲ ሓራቅ ከሎ ዕጉስ ኮይኑ ንዝተወሰነ እዋን ወይ ኮይና ትፀንሕ ዓቕሊ ፀቢብ ከሎ ከምኡ ተመሳሳሊ ተኣሽሙ ኮይኑ ፀንሕ ስለዚ እንታይ እዚ ጠባይ ዝበሃል ሓደ ካብቲ ወሳኒ ዝኾነ ረቑሒ ማእከል ናይ ስኒት ይኽእልና ኣለና እቲ ክፃወሮ ዝኽእል ወዲ ሰብ ኣዝዩ ዝተወሰነ እዩ ምእንቲ ደቀይ ምእንቲ ቃል ኪዳነይ ምእንቲ ገለ ምእንቲ ሰብ ምእንቲ ገለገለ ዝበሃል መስዋእቲ ትኸፍሎ ኣሎ ግን ኩሉ ግዜ ደረት ኣለዎ ተሰኪምካዮ ክትከይድ እንድሕር ዳ ኮንካ ከዓ ዘይሕጉስ ኢኻ ዘይሕጉስ እንድሕር ኮንካ ከዓ ኩሉ ግዜ ሂወት ዘለዎ ኣይኮነን ዘይሕጉስ ሂወት ምብራህ ማለት እዩ ካልእ እዚ ልቦና ወይ ቀልቢ ኣሎ ሳልሳይ ረቑሒ እዚ እቲ ምስ ኣእምሮ ብልሒ ትኩረት ምስትውዓል ዝኸውን እዩ እዚ ሕጂ ኦኬ መዳርግቲ የብሉ ምክንያቱ ፈዛዝ ዝደሊ ሰብ የለን ዘይርድኦ ዘይርዳኣ ዝደሊ ሰብ የለን ግን እንታይ እዩ እዚ ብሰርቲፊኬት ብባጀላ ወይ ብገለ ዕቁኖ ትኽእል ነገር ኣይኮነን ናብ መዓልታዊ ሂወት ዘሎ እዩ እዚ ብዝኾነ ኣርቲፊሻል ነገር ከምቲ ዓንተ ብክትጠቕሶ ፀናሕና ብምውሳእ ብኣርቲፊሻል ብቴክኖሎጂ ብገለመለ ዝኾነ ኣይኮነን እዚ ቁሉዕ ኣብ ዝተወሰነ እዋን ክትፈልጦ ትኽእል ኢኻ ስለዚ ተቕርብ ሎሚ እንታይ እዩ ምዚ ናይ ቴክኖሎጂ ዘፍርህ ዘሎ እንታይ እዩ ምናልባሽ
ايتي نايت سبسس قاب كندي بتكنولوجيا امريكا موسبو خفصم اللي حدا خوينو او نخيد صح تكنولوجي راح انت زي كوينو زي لعل انت زبلو ነገር የለን ምክንያቱ ሲብ ቀረባ ክትመዝኖ ትኽእልኻ ካልእ ምዕሩይነት እዚ ምዕሩይነት እዚ ኣብ ዕድመ ኣብ ጾታ ኣብ ፀዓት ኣብ ተሓሳስባ ኣብ ዘመናውነት ምስ ኩሉ ዝኸይድ ምክንያቱ ዕድመ ዝተፈላለዩ እንድሕር ኮይኑ ዘምፅኦ ሳዕቤን ኩላህና ንፈልጦ ኢና ምክንያቱ ናይ ተሓሳስባ ኣሎ ናይ ባህላዊ ደረጃ ኣሎ ደረጃ ንቕሓት ኣሎ እዚ ዘይ ምዕሩይ እንድሕር ኮይኑ ዝተፈላለዩ ብዕድመ እንድሕር ዳኽሳ ኮይኖም ብፀዓት እውን ሓደ ይኮኑን ኣይሰማምዑን በተሓሳስባ ናይ ዘመናውነት ግን ኣይተሓሳስቡን ኣይማዛዞንን ስለዚ ምዕሩይነት ቀንዲ ረቑሒ ናይ መምዘኒ ምዃኑ ንምግላጽ ካልእ ቁጠባ እንድሕርልዩን ቁጠባ ማዕረ እንድሕር ዳ ዘይመጽዩ ምዕብላል ኣሎ ጽግዕተኛ ናይ ምዃን ስምዒት ኣሎ እንድሕር ዘይተማዕራረ የፍልጥኡ ከዓ እቲ ሓዳር ምዕሩይ እዩ ወይ ከዓ ሕጉስ እዩ ብጽፉፍ መንገዲ ብልሙጽ መንገዲ ይኸይድ ኣሎ ክትብሎ ኣይትኽእልን ስለዚ ምዕሩይነት ኩሉ ግዜ ኣገዳሲ ኣብ ተኣሽቡ ቁጠባ ዘምጽኦ ህቡብነት ዘምጽኦ ካልእ ብዙሕ ነገራት ዘምጽኦ ዘይምዕሩይ ወይ ሚዛናዊ ዘይኮነ መውስቦ እንድሕር ዳ ተገይሩ ወይ ምጽማድ እንድሕር ተኻይዱ ኩሉ ግዜ ሳዕቤናቱ ናብ ኣሉታ እዩ ዝኸይድ ማለት እዩ ካልእ እንታይ ኢና ክንጠቅስ ፀኒሕና እዚኦም እቶም መምዘኒ ረቑሒታት ኮይኖም እዚኦም ኩሎም ክማልኡ ድዮም ኣይማልኡ ንዝበሃል ሕቶ ኣቐዲመ ክጠቕሶ ፀኒሐ እየ ዘይክማልኡ ይኽእሉ እዮም ግን ሓደ ቀመር ናይ ቁፅሪ ዓንቶ በሂበኩም ነይረ እቲ ሓኻሚእቲ ትደልዮ 25 ካብ ሚእቲ ንስኻ ትምልኦ 25 ካብ ሚእቲ በኣ ትምልኦ ኢና ኢልና እንተኣሽሙ ክንከውን ፀኒሕና ብኣጠቓላሊ ግን እንታይ እዩ እዚ ብመፅናዕቲ ዝተኻየደ እዚ ፍሉጥ ናይ ሳይኮሎጂ ጸሓፊ ወይ እውን ተመራማሪ ኦስትሪያዊ ሲግመንድ ፍሮይድ ዝበሃል እንታይ ዝብል ኩሉ ግዜ ሰባት ንስድሮኦም ዝመስሉ እዮም ዝመርፁ ይብል እንታይ ማለት እዚ ጓል ነቦኣ ወይ ንሓዋ ዝመስል ወዲ ከዓ ነዲኡ ወይ ንሓፍቱ ትመስል እዩ ዝመርፅ ዝብል እዚ ኣብቲ ንሱ ዘካየዶ መፅናዕቲ እዚ ሕጂ ምሰይነት እንድሕር ማዛዚንካ እዛ ሰብኣይን ሰበይትን ካብ ሓደ መሬት ፍጠሩ ትብል ኣባሃህላ ናይ ሕብረተሰብና ቁሩብ ምስኣ ትዛመድ ትመስል ስጋብ ክንደኣ ግን ምናልባሽ ኣብ ዝተፈላለየ ሰበብ ብነብሱ ክግምግማ ክእል እዩ ማለት እዩ እቶም ደቂ ተባዕትዮ ንሓፍትና ወይ ነዴና ትመስል ዲና ንመርፅ እቶም ደቂ ኣንስትዮ ኸ ነቦአን ወይ ንሓወን ድን ዝመርፃ ካብቶም ወክሮ ናይ ነብስና ክንግምግማ ንኽእል እሱ ግን ከምኡ ኢሉ እዩ ዝኾነ ኣነ ምሰይነት እየ ኣኹይናያ እታ ምሳ ሰብኣይን ሰበይትን ካብ ሓደ መሬት ዝፍጠሩ ትብል ኣባሃላና ምስኣ እየ ኣዛሚደ ካልእ ክሰግር እየ ናብአ ክሰግር ደልየ ናብቲኣ ባህርያዊ ፍልሊ ናይ ኣንጻር ጾታ ኣቀዲመ ጠቂሰልኩም ነይረ ክልቲኦም ኣንጻር ጾታ ብማዕረ ኣይተፈጥሩን ሓደ ይበልፅ ሓደ ይሓምቕ ዘይኮነ ከዓ ክልቲኦም ዝተፈላለዩ ስለ ዝኾኑ እዮም ከዓ ንኽፃመዱ ከም ማግኔት ዝሰሓሓቡ ኢለ ጠቂሰልኩም ነይረ ስለዚ ምፍልላይ ናይዚኦም እንታይ እዩ ምፍልላይ ናይዚኦም እንታይ እዩ ኢና ክንብል ምፍልላይ ናይዚኦም ከምቲ ኣቀዲመ ዝጠቀስክዎ ሓደ ኣብነት ከምፃልኩም እዩ ኣብ ሕብረተሰብና ሓንቲ ምስላ ኣላ ዕንቁርዖብሲ ክንዲ ሓርማስ ክትከውን ኢላ ዝተነፊሓ መተት ዝበሃል ኣሎ ሕጂ እንታይ ኢና ንወስዳ ኩላህና ሰብሲ ዘይዓቕሙስ ክገብር ኣይክእልን እዩ ኢና ንወስዳ
ድሕውሽ ጣሪና ያግን ዕንቁርዓብ ጥራሕ ኣይኮነትን ክንደ ሓርማ ትከውን ኢላ እንድሕር ደልያ ዝተነፊሓት ሞ ሓርማ ዝውን ኣብቲ ዕንቁርዓብ ተኣትዎ ዒላ ውሽጢ ማይ ኣትያ ክንድቲ ዕንቁርዓብ ፀንሖ ትኽእል ሰዓታት ወይ መዓልታት ክፀንሕ ኣይትኽእልን እያ ከምኡ እንድሕር ዳ ፈቲና ንሳውን ዘቕቢባ እያ ትሞ ስለዚ እንታይ ንምባል ክልቲአን ዘምፅአን ዘለኹ ኩሉ ነናቱ ብልጫ ኣለዎ ኩሉ ነናቱ ድኽመት ኣለዎ እቲ ሓደ ዝኽእሎ እቲ ሓደ ኣይክእሎን እዩ ናይቲ ሓደ ብልጫ እቲ ሓደ ድኻም ስለዚ ኩሉ ፍጥረታት ዝተፈላለየ ባህሪ ኣለዎ ብፍላይ ከዓ እዞም ክልተ ፆታ ወድን ጓልን ኢልና ንጠቕሶም ክልቲኦም ሰብ ኢልና ብሓፈሻዊ ብሓደ ዋላ ንጥመሮም ክልቲኦም ዝሓስብ ዝንቀሳቐስ ዘተንፍስ ኩሉ እቲ ስርዓተ ብዘይካቲ ንፈልጦ እቲ ስርዓተ መፍረ ዝበሃልሲ ናይ ኩሎም ሓደ ዋላ እውን ፋንክሽናል ኣይኮነን እምበር ንጓል ጡብ ኣለዋ ንወዲ ጡብ ኣለዎ ኩሉ ተመሳሳሊ ማለት እየ ስለዚ እንታይ ንምባል እዚኦም ግን ፍልልያ ኣለዎም እንታይ ትፍልልዮም ኢና ክንብል ካብ መጀመርያ ሒዝካ ትፍልልዮም ትባህርያ ፍልልይ እንታይ እዩ ካብ ተሓስባ ጀሚር ኣብ ፈጣጠራ ኣብ ካይዳ ኣብ ስምዒታት ኩሉ ፍልልያ ኣለዎም ሓደ ብሓደ ከዓ ክንሪኢና ንኣብነት ንመርዓ ኣብ ምድላው ዝገብርዎ ምቅርራብ ክልቲኦም ዝተፈላለዩ ኩሉ ግዜ ክምርዓው እንድሕር ኮይኖም ሓንተው ምሽ ብዛዕባ ምርጫ ገለ ክንዛረብ ፀኒሕና ናይ ክልቲኦም ኣተሓሳስባ ኣብቲ ምድላው ንመርዓ ናይ ክልቲኦም በበይኑ ንኣብነት ደቂ ኣንስትዮ ክንሪኢና ደቂ ኣንስትዮ ክምርዓዋ እንድሕር ዳ ኮይነን ነዊሕ ምድላው እየን ዝገብራ ነዊሕ ምድላው ናይ መርዓ ይገብራ ኣብ ምርጫ ግን ኣይድንግያን ከማረፃ ክብላ ግዜ ኣይጥፋኣን እየን ሓፈሻዊ ብዛዕባ ዝበዝሓ መፅናዕቲ ዝተመርኮሰ እየ ዝዛረብ ዘለኹ ናይ ውልቀ ካልእስ ፍልይ ዝበለ ኣብነት ኣምፂና ዲስትራክት ከይንገብር ማለት እየ ኣብ ምርጫ ግዜ ኣይጥፋኣን እየን ኢልና ኢና ኣለና ካልእ ከንታይ ገብራ ነቲ ዝመርፅኦ ወዲ ስህራይ ዝብልኦ ይኹን ዋላ ባዕለን ዝረቕሕኦ ንምቕያር መጠነኛ ስራሕ ከም ዘድልየ ንፈልጣ እየ ልክዕ ከምቲ ዝደሊኦ ዘይኮነ ከምቲ ንሰን ዝደሊኦ ክገብርኦ መጠነኛ ስራሕ ከም ዘድልየን ፈሊጠን እየን ዝኣትዎ ካልእ ከ ድሕሪ መርዓ ንመፃምደን ከፀብቃ መፃምደን ንክሕጎሰለን ከዓ ነብሰን ከምቲ ንሱ ዝደልዮ ንክኸውን ክገብራ ኩሉ ይርስዓ እቲ ናይ መጀመርያ ኩሉ ይርስዓ ክንብል ከለና ካብ ነብሰን ንላዕሊ ብዛዕባ ነቲ መፃምድተን ስለ ዝሓስባ ነብሰን ይርስዓ ኣለዋ ንብል ኣለና ደቂ ተባዕትዮ ኸ ኢና ክንብል ብሳ መጀመርያ ዝበልኳ ደቂ ተባዕትዮ ንዕኦም ትኸውን ክመርፁ ግዜ የጥፉ እዮም እቶም ዝበዝሐ ግዜ ኣብ ምርጫ ዘጥፉ ደቂ ተባዕትዮ እዮም ክንደይ ብኡ ቢሉ ዝሓልፎም ዕዳግኦም ብኡ ቢሉ ዝወርድ ከምቲ መጀመርያ ዝደልይዎ ዝነበረ ዘይኮነ ታሕቲ ኣንቆልቂሉ ትሕቲ ዝደልይዎ ዝነበሩ ዝኸዱ ከም ዘለዉ ምናልባሽ ኩላህና ንፈልጦ ክኸውን ይኽእል እዩ ካልእታ ዝመረፅዋ ኸ ልክዕ ከምታ መጀመርያ ዝመረፅዋ ክመርፅዋ ከለዉ ዝነበረ ከምኣ ኮይና ክትነብር እዮም ዝደሊ እንታይ ንምባል በቲ ድሕሪኡ ዝመፅእ ምቅያራሲ ኣብ ግምት ኣይእትዎን ከምኡ ክኸውን ይኽእል ኣብ ሕብረተሰብና እንድሕር ዳሪኹም እንታይ ይበሃል ማይ ሓፂብኩም ሃቡና ኣብዎ በቃ መሪፅና ያለና ከም ዘላታ ዝኾነ ነገር ምስላምዶ ገለምላ ኣየድልየናኒ ማይ ሓፂብኩም ጥራሕ ሃቡና ኣብዎ ስጋብ ክንደይ ወዲ ነታጓል ከምታ ዘላታ ክነብረሉ ከም ዝደሊ ንምዃን ዘምፅኦ ዘለኹ እዚ ግን ከም ዘለኻዮ ኣይንበርን ቅርፂ ምቕያር ኣሎ ከብዲ ምውፃእ ኣሎ ማዳ ኣሎ ኩሉ ዝተኣሳሲሩ ዝኸይድ ኣሎ ስለዚ እንታይ እዩ እቲ ምቕያር ድሓር ኣብ ግምት ኣይእትዎን እዩ ድሓር እቲ ምቕያር ግዜ ሓልዩ ምስ ቆልዓ ምስ ናብራ ምስ ካልእ ምስ መፀ እንታይ ይኹኑ እታ ዝመረፅዋ ናይ መጀመርያስ ከም ዘይኮነት
ከም ዝተቀየረ ገይሮም እዮም ዝሓስቡ ስለዚ ዝፍልልይ ኣሎ ካልእ ኣብ መንበሪ ገዛ ዘሎ ናይ ስራሕ ፍልይነት ደቂ ኣንስትዮ እንታይ ገዛ ንጓል ኣንስተይቲ ናይ ስራሕ ቦታ እዩ ምግቢ ተዳልወሉ ቆልዓ ትወልደሉን ትዕብየሉን ናብራ ተመቃርሓሉ ንብዘልና ንመን እንታይ የድልዮ ኣብ ምስራሕ ምግቢ ኣብ ምክንኻን ኩሉ እዚ ማለት እዩ ስለዚ ቀደም ከምኡ እዩ ነይሩ ኩሉ እቲ ስራሕ ናይ ገዛ ናይ ጓል ኣንስተይቲ እዩ ነይሩ አንተ በጠቀስኮ ክጠቅሶ ፀናሕኩ ትገብረሉ ኣብ ገዛ ትውዕል ስለ ዝነበረት ሎሚ ግን ብማዕረ ደቂ ተባዕትዮን ደቂ ኣንስትዮን ኣብ ስራሕ ውዒሎም ማዕረ ሰዓታት ሰሪሖም ማዕረ ንገዛኣቱ ስለዚ እንታይ ኮይኑ ንጓል ኣንስተይቲ ኣብ ደገ ስራሕ ኣብ ገዛ ስራሕ ኮይኑ ስለዚ እንታይ ሎሚ ንዓኣ ልዕልነት ክሕድረላ ዝኽእል ምንጭ ናይ ቁጠባ ኢሉ ዝኾነ ይኹን ወዲ ተባዕታይ የለን ምክንያቱ ማዕርኡ ሰሪሓ ተኣቱ ስለ ዘላ ሎሚ ካብ ደገ መፂኡ ደኺመ ውዒለ ዝባ ዝብል የለን ምክንያቱ ማዕረ ኣትደክም ዘላ ዋላ ከምኡ እንተኾነ ግን እቲ ስራሕ ካብ ዝባነን ኣይተለቐቐን ስለዘይተለቐቐ እንታይ ክኾና ክኢለን ደቂ ኣንስትዮ ሎሚ ኣዝየን ቁጥዓት መንፀርፀርቲ ኣብ ቀረባ ዝፀንሓ ኮይነ ኩሉ ግዜ ሕጂ እዚኣ ዘምፀታ ጉዳይ ናብ ግርጭት ገፃ ትፈሓፋሕ ማለት እዩ ክምለኻ እውን ኣይክእላን እየን ምክንያቱ ዘምልኽ ምክንያት ወላ ሓንቲ የብለን ማዕርኡ ኣብ ደገ ውዒለን ማዕርኡ ኦፖርቹኒቲ ስለ ዘለዎ ናብ ደገ ማዕርኡ ኣበርክቶ ስለ ዘለዎ ናብቲ ቁጠባ ርእሰን ስለ ዝኽእላ ፅግዕተኛ ናቱ ኮይነን ክኸዳ ስለ ዘይክእላ ብኡ ዝምለኻሉ ምክንያት ዋላ ሓደ የለን በቲ ኮይኑ በቲ ግን ዋላ እውን ደቂ ተባዕትዮ ኣብቲ ናይ ስራሕ ገዛ ኣይሳተፉን እዮም ሎም ክትብል ኣይትኽእልን ምክንያቱ ከምቲ ናይ ቀደም ትንበድብዶ ፈርኔሎ እፍትብሎ መጎጎ ገለመለ የለን ቴክኖሎጂ ስለ ዘቃለሎ ደቂ ተባዕትዮ ኣይሳተፉን እዮም ሙሉእ ብሙሉእ ክትብል ኣይትኽእልን ከሳተፉ እዮም ግን ከምዚ ንዓን ዝሕግዙ ስራሕ ንዓን ዝተፈልየ ንሶም ዝሕግዝዎን ዘለው ገይሮም ስለ ዝወስድዋን ነብሶም የቐኒየለይ ይደልዩ ኸበ ነዚ እንታይ ማለት እዩ ብተዘዋዋሪ መንገዲ ደቂ ተባዕትዮ ምዃኖም ጥራሕ ክኸብሩ ከም ዘለዎም ናይ ይርድኡ ሕጂ ዘጥረይዎ ዘይኮነ ግን ካብ ቅድማ ትሒዙ ተኣሳሲሩ ዝመፀ ዝተወርሰ ማለት እዩ ስለዚ ደቂ ተባዕትዮ ገዛ እንታይ ንጓል ኣንስተይቲ ናይ ስራሕ ቦታ እያ ክንብል ፀኒሕና ንጓል ኣንስተይቲ ንወዲ ተባዕታይ ከንታይ ናይ መዕረፊ ቦታ እያ ገዛ ንወዲ ተባዕታይ ናይ ዕረፍቲ ቦታ እያ ከመይ ናይ ዕረፍቲ ቦትኡ ኢና ክንብል በቲ ናይ ቅድም እንድሕር ደኣ ከድና ንኣብነት ኣብ ሃደ ንውዕል በቲ ናይ ቀደም መናብሮ እየ ዝዛረብ ዘለኹ ኣብ ማሕረስ ውዕል ኣብቲ ማእከላይ ዘበን እውን ኣብ ሽቕለት ውዕል ስለዚ እቲ ዝደኸመ ጉልበቱ ዝደኸመ ሓንጎሉ ኣብ ገዛ መፂኡ ዘዕርፈሉ ኣብዚ እዋን እዚ ሕጂ ወዲ ተባዕታይ ፍፁም ዘረባ እዩ ዝፀልእ እታ ጓል ኣንስተይቲ ኸ ኢና ክንብል እታ ጓል ኣንስተይቲ ኸ ናይ ስራሕ ቦታ ኣብ ምዃኑ ጠቒስናያ ነርና በንፃሩ ከዓ ብፅሙያ ተበሊዓ ውዒላ ኣብ ገዛ ምስ ቋልዓ ጫቕመረቕ ክትብል ውዒላ ምስ ቋልዑን ምስ ስራሕን ሰብኣያ ከመይ ከም ዝወዓለ ክነግራት ዝርዝር ፀሚዋ ስለ ዘሎ ዘረባ ትደሊ ክዕልላ ትደሊ እሱ ከዓ ደኺሙ ስለ ዘሎ ዘረባ ይፀልእ እንታይ እቲ ዘረባ ዝፀልእ ኮፍ ክብል እዩ ዝደሊ እንታይ እቲ ኮፍ ክብል ይደሊ ንብሎ ዘለና ኸን ብዛዕባ እቲ ዝወዓሎ ዝገበሮ ጉድለት ወይ ንፅባሕ ክገብሮ ዝደሊ ወይ እንታይ ሓይሽ ክሓስብ ሓንጎሉ እንታይ ሽሙ ክገብሮ ደሊ ማለት ከዛ ክኹነ ደሊ ክዕርፎ እሳ ግን በንፃሩ ሱቕ ምባል ናቱ ንዕኡ ዝፀልኣ ዘይፈተዋ ከምኡ ስለ ዝመስላ ክዛረብ እያ ዝያዳ ትደፋፍኦ
حجي انت ايتي قداي اب كمزي مترطار مص تمترطار كم انت اي زجمر قدم تطرطارتا زنبرن امنت ناي مدونغاي ناي مقلطافن كنغركم قدم ود تبعتاي ناب هادن ديو ناب سراح ديو ناب محرس ديو فيرو اندحر دادون ديو قال رخيبو كيكون صلاء ديو اراو دي يشغل نير تقول عسبيتي اب دغز صنح لو مبز دحراي موعد كن زرحس ساعات كله سلا زخونه خبط ساعات اندحر دادون ديو انتاي مترطارنا هيوتو خمتناي قدم زي كونه مترطار يخبل لالو يحششالو كالا اي يغفحالو زبلي زمص ስለዚህ እንታይ እዚ ኩሉ እዚ ተኣሳሲሩ እቲ ገዛ ዝፈጥሮ ፀቕጢ ኣብ ጓል ኣንስተይቲ ይኹን ኣብ ወዲ ተባዕታይ እዚ እዩ ስለዚ እንታይ እዩ ከም ደቂ ተባዕትዮ ስለዝኾነ ጥራሕ ላዕለዋይ ኢድ ክህልዎም ዝደልዩ ኣብ ክሽነ ስለዝሰርሑ ምስጋና ብኣተን ክቐርበን ይደልዩ እዚ ግን ኩሉ ክኸውን ዘይክእል እዩ ምክንያቱ እቲ ግዜ ስለዝተቐየረ ምስ ግዜ ጥራሕ ክትቅየር ትኽእል ካልእ ጉድለቶም ኣብ ምእራም ዝወስድዎ ስጉምቲ እቲ ባህርያት ፍልልይ እንዲና ክንርኢ ፀኒሕና ጉድለት ኣብ ምእራም ብወገን ደቂ ኣንስትዮ ይኹን ብወገን ተባዕትዮ ጉድለትካ ኣብ ምቕባል ይኹን ኣብ ምእራምፈላለየ ስምዒት ወይ ከዓ ዝተፈላለየ ኣረኣእያ እዩ ዘሎ ንኣብነት ደቂ ኣንስትዮ ምእንቲ ቃል ኪዳንን ይኹን ደቀን ሕድገት ይገብራ ንዘጋጥመን ሕማቕ ነገር ከተኻኽላ ብተስፋ እየን ዝሰርሓ ንሕማቕ ሰብኣየን ብምፅዋር ከዓኒ ብትዕግስቲ ሓዳረን ክቕፅላ ይመርፃ እዚኦም ብወገን ደቂ ኣንስትዮ ደቂ ተባዕትዮ እንድሕር ዳኣ ርኢና ግን መፃምቶም ሓንሳብ እንድሕር ተጋግየን ንቐፃሊ ካብቲ ዝገበርኦ ጌጋ ዝብእስ ጌጋ ዝፍፅማ እምበር ዝመሓየሻ ኣይመስሎምን ሓንሳብ ዝተዛረብኡ ከዓ ከምቲ ናይ መጨረሻ ውሳኔአን ገይረን እዮም ዝወስዱ እሰን ደቂ ኣንስትዮ ዝተዛረብኦስ ኩሉ ይትግብርኦ ማለት ኣይኮነን ካብዚ ሓዳር እዚ ካብዚ ጨምላቕ ሓዳር እዚ ወይ ካብ ገለ ዝብል ዘረባ ዋላ እንተተዛረባ ኣተን ዝዛረብ እምበር ይትግብርኦ ማለት ኣይኮነን ስናተን ስምዒት ዓንተ በዝበልኮ እዩ ስለዚ ደቂ ተባዕትዮ ግን እታ ዝተዘረባ ዝተግብርኣ ኮይኑ ይስምዖ ኩሉ ግዜ ከዓ ደቂ ተባዕትዮ ካብ ምጭቕጫቕ ከምቲ ናይ ደቂ ኣንስትዮ ምእንቲ ሓዳረን ምእንቲ ደቀን ምእንቲ ቃል ኪዳነን ዝፀቕጣ ዘይኮነ ካብ ምጭቕጫቕ ተፋቲሕካ ምግልጋል እዮም ዝመርፁ ብዛዕባ እቲ ሳዕቤናቱ ቀሰይ ኢሉ ድሒሩ እዩ ዝርድኦ ደቂ ኣንስትዮ ግን ኩሉ ጌናት ክመፅእ ዝኽእል ሳዕቤን ይፈልጦ እየን ተመኒይወን ዘይከውን ምዃኑ ኣረጋጊፀን ከምዘይ ተዓሳ ክውስና እንተዘይኮይነን ከምዚ ናይ ደቂ ተባዕትዮ ምፅእ ኢልካ ኣብ ሓደ እዋን ጣዕጣዕ ኢልካ ተኣሽሙ ምኻድ ድሓር ምስ ሓሰብካሉ ተኣሽሙ ምዃን ምጥዓስ ከምኡ ዝበሃል ነገራት የለን ካልእ ኣብ ተመስጦ ናይ መዘናግዒ ዘለዎም ፍልልይ ደቂ ኣንስትዮ ናይ ፍቅሪ ሓፈሻዊ ናይ ማሕበራዊ ህይወት ፊልም ይብርህ እንታይ እዚ እንድሕር ዳኣልና ንኣብነሲ ናይ ፍቅሪ ፊልም ተዋስኦ ደርፊ ድራማ ኩሉ እዚ ይብርህን ክንብል ከለና እንታይ ከምኡ ስለዝደልያ ትህወተን ልክ ከምኡ ስለዝደልያ ነዚ ሓፈሻዊ እዚ ናይ ማሕበራዊ ህይወት ፊልም ፅቡቕ ዝሕጉስ ናይ ፍቅሪ ምስኡ ዝተኣሳሰር ደስ ይብለን ንደቂ ተባዕትዮ ግን እዚ እንታይ ከምዚ ናይ ኣምሰሉ ወይ ከዓ ከምዚ ዝተጋነነ ዘይግብራዊ ገይሮም እዮም ዝወስድዎ ብዛዕባ እዚ ፈፂሞም ደቂ ተባዕትዮ ግዳእ ኣይገብሩን ደቂ ኣንስትዮ ኣብ እዋን ዕረፍቲ መፃምድተን ካብአን ክፍለዩ ኣይደልያን በንፃሩ ግን ደቂ ተባዕትዮ ስፖርት እንድሕርልዩ ኩዕሶ እንድሕርልዩ ኣኼባ ድዩ ናይ ዝኾነ ጉጅለ ናቶም ማለት እቲ ናይ ምስ ሞያ ዝተኣሳሰር ከምኡታት እንድሕር ዳኣሉ ናይ ዝኾነ ናብኡ ምኻድ እዮም ዝደልዩ እዋን ዕረፍቲ ብዝተኻእለ መጠን ደቂ ኣንስትዮ ግዜአን ዓመት ሓዳረን ኣብ ምግባር ክሕልፋ እየን ዝደልያ ደቂ ተባዕትዮ ኸ ኢና ክንብል
دق تبعتيو فيلم كيان محبراዊ ህይወት ከም ዝፈትዋ ምሽርኢና ኣለና ደቂ ተባዕትዮ ግን በንጻሩ ውድድር ዘለዎ ጸወታ ይፈቱ ውድድር ዘለዎ ከም ዝናይ ኩዕሶ እግሪ ጉያ ናይ መኪና ቅድድም ናይ ብሽክለታ ስታትዮም ዝደል ኣብ ውድድር ዘለዎ ዓይነት ኣሽሙ ደቂ ኣንስትዮ ግን በንጻሩ ነዚ ምርጋሕ ኣካል ምጉዳል ንኣራግጽ ናይ ዓያሹ ናይ ከም ገረን ዝርድኦ ኣይ ብዝበዝሐ ዘርብ ዘለኹ ኣይቅበሎን ኣብቲ ትርፍ ግዚኦም ከዓ ኣኼባታት ወይ ናይ ፖለቲካዊ ኩነታት ዜና ገለ ኣብ ምጽናዕዮም ኣብ ምክትታል እዮም ዘሕልፍዎ ካልእ ጭንቀቶም ኣብ ምውፃእ ዝኽተልዎ ዘይመሳሰል ኣገባብ ኣሎ ደቂ ተባዕትዮ ኣብ ዝጭነቕሉ እዋን ብሕት ኢሎም ክሓስቡ ሽግሮም ባዕሎም ከቃልሉ ክባላሓቱ ይመርጹ ኣብ እዋን ወጥሮም ዝኾነ ዝውትውቶም ሕቶታት ዝዝንበሎም እንታይ ኮንካ ኢኻ ዝንትብል እንታይ ትሓስብ ኣለኻ እንታይ ደጋጢሙካ ኣለኻ እዩ ገለ እንዳበለ ሕቶታት ገይሩ ዘጨንቆም ኣይፈቱን ብዛዕባ ዘጋጠሞም ምኽሪ ሓተቱ ምኽሪ ክህቦም ንዝመፀ ሰብ ኣዝዮም የምፀልዎ ኣይደሊን ምክንያቱ እንታይ ሽግሮም ባዕሎም ክፈትሑ ናይ ምድላይ ባህሪ ኣለዎም እዩ ዝብል ዘሎ ሓንጎል ናይ ደቂ ተባዕትዮ ብዘይ ሓሳብ ሱቅ ናይ ምባል ዓቕሚ ስለ ዘለዎ መዕረፊ ይጥቀሙሉ ተሓዲሶም ንኽባላሓቱ ከዓ የኽእሎም እንታይ እዚ እንድሕሪልና ኣብቲ ኣቃውማ ናይቲ ሓንጎል እንታይ እዩ ምስ ናይ ደቂ ኣንስትዮ ምስ ገለጽኩ ክነግረኩም ሓንጎል ናይ ደቂ ኣንስትዮ ብዘይ ስራሕ ስቃይ ይብልን ናይ ሰብኡተን ሱቅ ምባል ከዓ ዝያዳ ንዐን የሻቕለን እንታይ ኮንካ ሱቅ ትብል ኢለን ሓቲተን ሱቅ ኢለ ዝብል መልሲ እንድሕሪ ስዒብወን መሊሰን እየን ዝጭነቃ ካልእ ብባህሪአን ደቂ ኣንስትዮ ኣብ ሓንጎል ሰብኡተን ዘሎ ናይ ምንባብ ተኽእሎ ትሑት እዩ ካብ ኣዳማምፃን ምንቅስቃስ ኣካላትን ዝርድኦ ዝያዳ ይበዝሕ ጭንቀት ከጋጥመን ከሎ አንተም ናይ ደቂ ተባዕትዮ ወይ ሽግር ከጋጥመን ከሎ እንታይ ከም ዝገብሩ ነገርኩም ነይረ ደቂ ኣንስትዮ ግን ጭንቀት ከጋጥመን ከሎ ብዛዕባ እቲ ጉዳይ ብዘይ ቁራጽ ዝዛረባ ኣብቲ ኣዋንቲ ኣስቑ ኢሉ ዝሰምዐን ሰብ ጥራሕ ዝደልያ ኣብ መንጎ ኣትዩ ሓሳባት ዝህበን ርእይቶ ዝህበን እዚ ሞ እንታይ ኣለዎ ቀሊልኒ እንዳበለ ነቲ ጉዳይ ከነዓቅሶ ዝፍትን ጸላየን ምክንያቱ ስቕልኪ ክንስኺ ትሸቐለ ዘለኺ ወይ ስቕልኪ ክትጭነቕ ዘለኺ እምበር እዚ ዳኣይናይ ኮይኑ እዩ ኢሉ ንዓን ዘቋናጽለን ዘሎ ገይረን እዩ ዝርዶ ኣብ ሓንጎል ኣብ ከብደን ዘሎ ጓሕጉሕን ከየውፅኦ ኣይቀስናን ስለዚ ኣብ መንጎ ክልቲኦም እንታይ ኣሎ ንሱ ዘረባ ጸልእ ንሳ ዘረባ ትፈቱ ክልቲኦም ሽዑ ኣብዚ ይጋራጨው ማለት እዩ ሕጂ እንታይ እዩ እቲ ከምኡ ከግብሮም ዝኽኣለ ኢና ክንብል እንታይ እዩ ኣብዚ ድሕረ ክተቕስዐ ግን ኣብቲ ኣቃውማ ጨዋዳታት ናይ ሓንጎል ናይ ደቂ ተባዕትዮ ብኣስታት 100 ግራም ካብ ናይ ደቂ ኣንስትዮ ይዓቢ ب4% ኣቢሉ ከዓኒ ዝያዳ ይተኣሳሰር ይተሓቆፍ ነንሓድሓዱ ስለዚ ኣብ ከምዚ እዋን እቲ ሱቅ ናይ ምባልን እቲ ናይ ምጽዋርን ዝተኣሳሰር እዩ ቀሰይላ ኣብቲ ቦትኡ ምስ ወጻሕኩ ክነግረኩም ካልእ ፍልሊ ኣብ ፀገማት ኣብ መፍታሕ ዝኽተልዎ ዘይመሳሰላ ገባባ ፀገማት ኣብ ዘጋጥመሎም እዋን ከመይ ገይሮም ክፈትሕዎ ይደልዩ ክልቲኦም ኣይፈላለዩን ኣይራኸቡን ደቂ ተባዕትዮ ፀገሞም ባዕሎም እዮም ክፈትሕዎ ዝደልዩ ሽግሮም ብሰብ ክፍለጥ ኣይደልዩን ተሸጊሮም ንትሽግር ብስራሕዮም ክፈትሕዎ ዝደልዩ ኣብ ዝተሸገሩሉ እዋን ዝያዳ ሰዓታት ክሰርሑ ይደልዩ ጉድለት ክፍጽሙ ዝባሃል ወይ ጉድለት ክርከቦም ዝባሃል ወይ ክንቆፉ ፈጽሞም ኣይደልዩን መጻምቶም እንድሕሪ ጉድለቶም መሊአናሎም
ዝንዕቆም ዘሎ አይዝመስሉ ምክንያቱ ተደላይነቶም ዝጎደለ ኮይኑ ስለ ዝርድኦ እዚ ናይ ደቂ ተባዕትዮ ደቂ ኣንስትዮ ኸ ውልቃዊ ፀገመን ንዝኣምንኦ ናይ ምንጋር ባህሪ ኣለዎ ሕጂ ረእይዋ ክልኤን ኣንፃር እየን ደቂ ተባዕትዮ ሽግሮም ሰብ ክፈልጠሎም ኣይደልየን እሰን ግን ንዝኣምንኦ ናይ ምንጋር ባህሪ ኣለዎ ሽግረን ብዝኾነ ይኹን መንገዲ ክፍለጠለን ተሸጊረን ከም ዘለዋ ክፍለጠለን እየን ዝደልያ ንሓሳባተን ዝርድኡን ሓንጎፋ ኢሎም ዝቕበልዎን ወይ ሓቂ ተሸጊርክ ተፀጊምክ እዚ ከምዚ ኣደራ ዓርኺብክ ዝብለን እየን ዝደልያ ንሰብ ሽግር ኣብ ዘጋጥመሉ እዋን ነጊረኩም ነይረ ደቂ ተባዕትዮ ብሕት ኢሎም ኮፍ ክብሉ ደልዩ ፅሙው ቦታ ይመርፁ ኢለኩም ነይረ እሰን ግን በንፃሩ እንታይ እየን ዝደልያ ሽግር ኣብ ዘጋጥመን እዋን መፃምተን ካብ ጥቕአን ክሕቁ ኣይደልያን እቲ ዝተሸገራሉ እዋን እቲ ዝተጨነቃሉ እዋን እቲ ዝሓረቃሉ እዋን ዝያዳ ይደልዮ ካልእ ኣብ ሓደ እዋን ብዛዕባ ከዓምዎ ዝኽእሉ ስራሕ በበይኑ ብዛዕባ ምዃኑ እየ ነግረኩም ደቂ ተባዕትዮ ኣብ ሓንቲ እዋን ሓንቲ ስራሕ ጥራሕ እዮም ዝዓሙ እናተዛረቡ ክሰምዑ ኣይክእሉን እዮም እናሰምዑ ከዓ ክዛረቡ ይክእሉን ምድራብ ናይ ስራሕን ዘረባን ዓቕሎም የፅልዎ ኣሎ ኣይፃወርዎን ኣብ መልሰ ገብሪ ደቂ ተባዕትዮ ኣዝዮም ድንጉያት እዮም ነቲ ዝተባህሎም ሓሲቦም ክምልሱ ግዜ ይወስድ እዮም ደቂ ኣንስትዮ ኸ ኣብ ሓደ እዋን ብዙሕ ስራሕ ናይ ምዕማም ዓቕሚ ኣለወን እንዳተዛረባ ይሰምዓ እንዳመለሳ ካልዕዮ ዓያ ንኣብነት ኣብ ሰበይቲ ኣብ ክሽነ ኮይና በቲ ሓደ ምግቢ እንዳኸሸነት ኮላ በቲ ሓደ ብቴሌፎን ትዛረብ ብግቡእ ትርዳእ ብግቡእ ከዓ ግብረ መልሲ ትህብ ነቲ ናይ ምኽሻን ስራሓ ከዓ ብዘይ ጎደሎ ተካይዶ ኣብ መብዛሕትአን ኣብያተ ፅሕፈታት ምስቲ ናይ ቅድመ ኣሰራርሓ ዝኾነት ሪሰፕሽን ወይ ዝኾነ ሴክሬታሪ ቴሌፎን ኣልዒላ እንዳተዛረበት ኮላ ታይፕ ከዓ ትፅሕፍ ሕጂ ክልተ ዕማም ወይ ካብ ክልተ ንላዕሊ ዕማም ክዓማ ይኽእላ ማለት እዩ እንታይ ኢና ንብል ዘለና ሕጂ እንድሕር ርኢናየን 3-4 ደቂ ኣንስትዮ ኩለን ብሓንሳብ እንዳተዛረባ ይሰምዓ ፊልም እንዳረኣያ ከለዋ ይዛረባ ንስኻ ወተባዕታይ ዓቕሉ ይፀቦ ሱቕ በላ እዩ ዝብል ስለዚ ወተባዕታይ ኣብ ሓንቲ እዋን ሓንቲ ስራሕ ጥራሕ ክሰርሕ ዝኽእል ምድርራብ ስራሕ ዓቕሉ እዩ ዘፅብበሉ ንሰን ግን ንኩሉ የማልኦ እየ ኣብ እንዳተዛረባ ከም ዝሰምዓ ከም ዝምልሳ ርኢና ኣለና እቲ ናይ ስራሕ ምድርራብ ኣብ ደቂ ተባዕትዮ ጭንቂ ከም ዝፈጥረሎም እቲ ጭንቂ ናበይናይ ግብረ መልሲ ኺዶም ክንሪኦ ኢና ደቂ ኣንስትዮ ከዓ እንዳሰርሓ ከለዋ ስለ ዝዛረባ ወይ ኣብ ሓደ እዋን ክልተ ስራሕ ስለ ዝዓማ ንሶም ከምኡ ዘይምግባሮም ንኣብነት ፀሓፉ ከለዉ ስለምንታይ ኣይመለሰለይ ዝብላ ወይ እንዳንበቡ ከለዉ ስለምንታይ ኣይሰምዓንን ወይ ከዓ ቴሌቪዥን እንዳረኣዩ ከለዉ ይዛረቡ እንደ ዘለኹ ስለምንታይ ኣይሰምዓንን ናተይ ንዕቀት እየን ዝብላ ንሶም ግን ድሕሪ ሰምዑ ኣለዉ ሰምዑ እዮም ዘለዉ ናብ ሓንቲ ነገር እንድሕሪ የንብቡ ኣለዉ ልክዕ ከማ እዚ ኣብ መንጎኦም ፍልልያ ኣሎ ስለዚ ደቂ ኣንስትዮ እውን እዚ ክርድኦ ኣለዎን ደቂ ተባዕትዮ እውን እዚ ክርድኦ ኣለዎም እንታይ እቲ ብዙሕ ዝዛረብ ዘለኹ እቲ ፍልልያት እንድሕር ደኣ ኣብ መንጎና ዘሎ ፍልልያት እንድሕር ደኣ ተረዲእናዮ ጥራሕ ኢና ክንመላላእ ንኽእል እንድሕር ደኣ ዘይተረዲእናዮ ግን ወላ ተመላሊእና ብሓንሳብ ኣለና ንበሃልሲ ዘይምርዳእ ፈጥረልና እዩ ንምባል እዩ ካልእ ዘይተመሳሳልነት ቅልጣፈ ንግብረ መልሲ ኣሎ ከምቲ ዓንተቦ ዝገለፅኩልኩም ኣብቲ ዘይተመሳሳልነት ናይ ግብረ መልሲ ኣብ ሓንጎል ደቂ ተባዕትዮ ዘሎ ዋህያታት ካብ ናይ ደቂ ኣንስትዮ ብ40 ሚእታዊት ይበዝሑ እቶም ዋህያታት ኣብ ሓንጎል ዘለዉ ናይ ደቂ ተባዕትዮ ካብ ናይ ደቂ ኣንስትዮ ብ4 ሚእታዊት ይበዝሑ እቲ ንዕኡ ሓቂፍዎም ዘሎ ጨዋዳታት ከዓ ብኣስታት 10 ግራም ይዓቢ ናይ ደቂ ተባዕትዮ እየ ዝብለኩም ዘሎ ናይ ደቂ ኣንስትዮ ዋህያታት ሓንጎል ዝያዳ ዝተጣበቑ እዮም በዚ ፍልልይ እዚ ምክንያት ሕጂ ደቂ ተባዕትዮ
أما حساب دنجيات كونو بزي حساب سوق نايم بالتقولوا من هلو دقن السجن بمخنيات ستطابق واحدات ناي حنقولناتن أما حساب قلطفاتين حنقولن نقحي بزي حساب كأ سوق كبلا أي كلامين مالتي لذي تا ناي 4 مئتاوي بزحن ناي 100 جرام كبدتن تا فللي تمصእ زلا زي ኣብ ሓፈሻዊ የዛረብ ዘለኹም ደቂ ኣብቲ ኣናቶሚ ኣትየ ወይ ከዓ ስርዓት ናይቲ ስርዓት ናይ ነርቭ ወይ ከዓ ናይ ሓንጎል ተኣሽሙ ኣትየ ኮንኩን ዝብል ዘለኹ ስለዚ እንታይ ክብል ደለ ኣብ እዋን ሕርቃን ደቂ ኣንስትዮ ከይሓሰባ ይዛረባ እየን ደቂ ተባዕትዮ ከዓ ከይሓሰቡ ስጉምቲ ይወስዱ أمتهرام دحري خان حجي ودي شورمطا ودي خلبي لهم قطع أب متهرام زوج حدك تبعتي تكن الشيخ كحسبة تسعة ميتاوي دك تبعتي حريقا زربان كوكاتا صراب زي مخالن انتا كم تزربا زي فلطات مليسو زغدن بزعب زي تأشم نمركب مخرج نمركب ناي سنة عمره خيدن مخرج زلقسا خا تسعد ميتاوي دك انستي ስለዚ እዚ ያሎ ፍልልይ ካለ ኣመሃብን ምቕባልን ፍልልይ ያሎ ኣብ ክልቲኦም ጾታ ማለት እንታይ እቲ ኣመሃብን ምቕባልን ኣብ ክልቲኦም ጾታ ዘሎ ፍልልያት ኢና ክንብል ብሓፈሻዊ بأدماساوي ملكة أنت إذا تكاس دك تبعتيو ندك نسيو سبرم سلازهبو كمهابتي بناي قدم أنا بابرخ أخب برخ ما أريروم زبلع سلازو قربو كمهابتي إيو أما أكلاي زبنون لك مسكوت تبعت أساسي روز خيط كم يزبلت جن كابزي سجيرنا تحفشة وندي حد أرهنا وهابتي تبهيلا زتكاسا دك نسيان مخنياتون نعلمنا حدش عشال زركبا دك نسيان نفقري تحتيتن فقري زلقسا نسانيان بحافشاوي مهاب زي منون لقاسات مخانين زتكاس كلت يوم متعمدي تمالالي يوم خدون دي حرد أخوينهم قل مهابن مقبالن ميزانو زحلوه معرم زخون ترح كله أبتي صوتاو فقري زي من متطانو نالو صوتاو فقري ناكلتي يوم صوتا دك تبعتين دك نسيون تستماطاطنا يكون دك تبعتين ابنت فقري بعينهم يمزفقرو اما جمرها عينهم يفقرو خنبل كلنا بتريت مالتي اما جمرتان فقري هنفنف زبلو ويزربطو دك تبعتين بحر مرعقن وراينا وروم يمزقو نفقري حولنات عركم حزا مويا نايد فقري ناي سبيت فقري كفليو يصقوم يا ازيم يمشغو ابكمزي انتاينت ناي فقري ام فلاي دكنسي جن نفقري زياده نفسن ينزقدسالو كمتي دك تبعاتيو بعينهم يفقروا زبلنايم كانسن ب اذنين ينزفقره خالق كل تي اب نفسن زغبرو مكنخان ني افكرتن وين مصامتن زخفل واغاي زياده فقري اما فلاي فقر حونت فقر ادي فقر سبيتي فقر مويا اما فلاي زياده نسن ينطفا مبزحت وان حجي دك نستيو نديت فوتو اندحركونكي نعيفتوي ويون نحفتي توتو اللي حرقنكي نحفتوي قال بلا زبلو زين تاي كل جزء تاشم يزخون زي ناي فقري ناي فليخه ناي مفلات صقمات አሉ ካለ زي مسرتاويان بزحت في الليات አሉ زي مسرتاويان بزحت في الليات اب مانغو دك تبعتين دك نسيان አሉ ምናልባሽ ገለገለ ሰባት ጽሑፍ ላይ ያለሁን ግን ከምቦባ ይክልኒ ምክንያቱ ወካለ ጌርካ ገለመለይክ ጽገም ስለዚ ሕቶ እንድሕርልይኩም ወይ ማዕረምታ ወይ ሓፍሻው ርእቶ ብሓርታ አሽም ትገብሩ
ቶም ዘይ መሰረታውያን ፍልልያት እንታይ ኢና ንብሎ ንኣብነት ፆታዊ ርውየት እንድሕር ዳኣ ኸድና ደቂ ኣንስትዮ ልክዕ ከም ኦቨን ወይ ከዓ ከም ወይ ደቂ ተባዕትዮ ከዓ ከም ማይክሮዌቭ እዮም ዝጥቀሱ እንታይ ማለት እዩ ደቂ ኣንስትዮ ቀሰይ ለኔን ዝረስና ቀሰይ ለኔን ከዓ ዝሕላ ደቂ ተባዕትዮ ግን ቀልጢፎም ይረስኑ ቀልጢፎም ከዓ ይዝሕሉ ስለዚ ኣብዚ ምትሕልላው ከም ዘድሊ እዩ ዝኸውን ዘሎ ንሱ ተኣሳሲሩ እንታይ ኣሎ ندنقلنا دك تبعتيو كم منزلنا يتأمننا تلوسو دك نستيقن بزعبا زي قدساني مالسي سبعين كفتس أمودو تحزاني أنت أشمو زقوات أزاران برب بقيدمو مسمن الرخب نيرو انت يدبر نيرو عرك نيراتو دو تحتيدو تحمرعيدو نيرو بزعبو زي قدسان قدايكو سلازي زدنقلنا زبحان دك تبعتيو زعشولو أبزلو مقوان artificial دنقلنا artificial دنقلنا انتاي حكاية مسرحوة راح زي كونه بزخونه يكون عداقا يورد بقليلو تأشم بزخونه سلازي التكنولوجي أمسي ورد سلازي تدك تبعتيو زعشولو ناي دنقلنا قداي كم منزن ما النزو زلوس زي التكنولوجي ريسوه ينمبالي سلازي دنقل بسقا مالسي سبعي حليف وادق المحجي حلفوان نمبال زي كونس دنقل عمره ويدنقل فقري الله وادو يبلا انت راحيتي كان دو وصانين نمبال لك تبعتي خالي انتاي فوتو حيلي تسمعنت عوت صوتاو ركب فوتو بنقرات كأيدنقو يمارا مروخا دك نستيقن مو زمدنا فقري رقعات سلام ينزمنا أبسب زلوان تقداسنت ويادنا أوثن كأبعد كيوم أبنقرات كدنا أخلو لتي أنك أبسب ينزلنا دك تبعتي كيم يقطر دك نستيقن يقرب هالتين دك نستيو بستعط أطف عقل لك بالعل دك تبعتي الزارب كند حواتن كند سوقتن كند خلي يكون تحلق الزارب خادك نستيو أبز حجن تاي بحلالو دك كم جوكسي دك تبعتي نحن تقولن سيتي عسرت عصف دك تبعتي كنت الزارباس تفلت له يبلا وفلت سلازي رد أقوم وكيونا دقاقنا الزارب إلى مليسات اللون يبال وخنا قلنا عقديفنا انتاي دك نستيو دك تبعتي قد تاو زربا عن الزارو دك نستيو قن زي قد تاو زربا عن الزارو نعم نسبت حبرات سبنا بحلالو انتاي تعنشيتي فلت الله كند مبال تعنشيتي فلت تاي مالتي يلو نسو كتناصرو لو واي فلت يلو نسو كبل خيل سلازم تاي نبالي دك نستيو زي قطاو دك تبعتي قطاو زربان تاشون زخون تي انت وتقيسي نيرب كدن زلون سنكو حق كمز زربالو دك تبعتي ግን يعقرو ويم كحسبلو مسكال كتاساسرو غزي صبيلي دك تبعتيو مأذن كفلي خلو دك نشي خا دمص يسمع عملت سمتاي مأذن نفليو اندحرينا بتناي قدم ناي هادن نابرا بين اللوتي نعم زقدسوم وي صلايو مأذن ناي مفلايك ستايل ونسنك قول عخبك كله ليتي متان كسمحه زياده ناي نسمع كقلت الله هل قربت دك نشيو بعسرت عصف ناي دك تبعتيو ناي مدهساس سمعيت الله زبزحه سونتن كا سبحي يخزن زي تي ناي مدهساس مس ناي صوتاو سمعيت مس ناي كالس تاساسر كخون خئلي كمون مس ناي قلعت ناي محقف اتي سبحي ناي مخزان كا مس ندقن مقوت ناي محبن مس صبا ناي مفراين كخون خئل ناي دك تبعتي انت رينا ግን በንጻሩ ተሬርን حيالني ዝኾነሉ ምክንያት ከዓ ምስ ሃድን ተኣሳሰረ ምስ ናይ ቀደመና ኣብራኸው ንኽእል ካለ ደቂ ንስትዮ ብፀግዕ ክድቅሳ ከላ ዝበዝሑ ደቂ ተባዕትዮ ወይ ኩሎም ከዓኒ ብወሰን ይድቅሱ ደቂ ንስትዮ ንስጉሚ ብፀጋማ እግረን ክጅምራ ከላ ደቂ ተባዕትዮ ከዓ ብየማና እግሮም ይጅምሩ እዚ እቲ ሓፈሻዊ ኣብ ደቂ ተባዕትዮ ይኹን ኣብ ደቂ ንስትዮ ዘሎ ባህርያዊ ፍልልይ እዚ ባህርያዊ ፍልልይ
مفلات زي حجي نخنصامد ወይ ከዓ ስምዒታት ንኽንሕሉ ዝያዳ የገድሰና ሕጂ ኣብዚ ዝቕፅል ኣርእስቲ መጻምድቲ ነንሓደ ሓደ ካብ ነንሕድሕዶም ዝጽበይዎ ነገራት እንታይ ከም መጀመርያ ክንብገስ ከለና ክማላልኡ ኢልና ነርና ግን ክማላልኡ ተቐቢልና ጥራሕ ተኣሽሙ ክንብል ዘይኮነስ እንታይ ከይጽበይ ይሶ ጓል ኣንስተይቲ ካብ ወዲ ተባዕታይ እንታይ ትጽበ ወዲ ተባዕታይ ከ ካብ ጓል ኣንስተይቲ እንታይ ይጽበ ኢና ንርኢ ኣብዚ ردو نجاري ولا أفتح حبرته سبناسي قال هابنا خبل خلو داودي باخد كوننا مسجعي قول تكوننا مسافحي يبليو جن برقص زينا نسل أخبروت الزراب ده أمبر سجع خنوة ميلو ما يكون عقمهم فليتهم يمزقوا ممس عقمها أخذ خيدنا عقمها زيف كله يتخيدنا جن تاينا كلتي ني ክጠቃቀሙ ኢሎም እንተዘይኮይኑ ብድንጋጼ ወዲና ጓልና ወዲ ትኸይድ የለን ስለዚ ናይ ክልቲኦም ናይ ምጽናድ ጉዳይ ናይ ክልቲኦም ድሌት ክማልእ ኣለዎም ስለዚ እንታይ እዮም ክማልእ ኣለዎም ዝደልይዎ እንታይ እዮም ዝጽበይዎ ሓደ ብሓደ ክንሪኦ ደቂ ኣንስትዮ እንታይ ይደልያ ካብ መጻምድተን رئيتون كخبرلا ندليا رئيتون زي خبر نرئيتون عش الزيبل من فلت إلوكي زبل سبعي تتسيمان أيقبلوني رئيتون زي خبرلا نبحر أخوينو مسؤول كنبرا أيقلاني لذي ولا نستيتي رئيت أخبرلا تدلي رئيتو زي يكون عند حرخوينو تم وتبعتين تايقبلا له هو حق خصبغ رئيتي أزياء جن بز مخنيات لوم زي كونس خاله معلتي بز مخنيات إزيات حيش كابا بحن دحر خندزي إوان نسخ آخر ريعينا تباهيلا تي بولايت زخونا ملسي وي أخبرات وي تقبالنات وي أقداسنات نايتا رئيتان زي صبارق قبر ملسي اندحبا زي تواهيبا نرئيتان منفلت إلوكي وي يكونن وي بوبيئو زبل درق اندحر دا مليسلان فتسيمن أيقبلوين كالي أبصبون حماقون كنتات أبقودنا كهلو ينزل ولا تحماق أبزفدي وان كده اللي يرحق اللي ولا تقول له أفاي كده اللي يرحق اللي تبندر أبقودنا كهلو ينزل كمسل زخانة أبزوان زين تايبلا أبوان حرسي بزلومي بمجم بماترني تخدك إذا حرس أبوان حرسي تاز حماقة أوان نسانده نرسات انتا ينزل بستخالة متن تحرس كلها تخلص عار كلها ما يحكمنا كده انت خدينه أبقولنا خلي اللي خلك خبلا ينزل لذي زيادة أبزخون يبصبقون حماقون كنتات ناتن كل دليع نبلا زلنا زيادة انت تحقسا نون سبعين مسأل كهلو برن بينا كخبسا عيدلاني أمن دافن متكبارن المحضارهم إجام كهلواني دليع زيادة زخانة ناي حدارو مدب كوصو كله انت زي مخيروا زين مدب لنا خمسة خنقبرينا عند حد أزيلوا النفس خمسة قعتنيا قرأت وص إجامي بالله أوص إلى كم شكالي كم سرحتنيا وي كم زي مفرد ستالا قرأ النفسات وص بفلاي كا ني حدارن تلمي وي حدارن مدب بخالق سمعو أخلوا بفلاي كا بخمن علتن حماتن وحموتن زعم سلخ سمعو خلوا جمدين كسقلا زدل سلازي كنت انك يقبأنا دك تبعتيو مالتي كنوزي كم زفتوا بقبرن بأفنك قلت ألان كم زفتواس بقبرن بأفنك قلت ألان يدلي نزحتنا دك تبعتيو حجين تاينا نبل تايمو زي فتوى انت زخوون دو مسأنا برالخو وي زي فتوى انت زخوون دو مريض أيه زبل تأشمله ግን كم يكون دك أنستيو كم تفتون بزي مربراب 10 ጊዜ يفتوك يختب لنا دله كم سلازو خلف زم عرب عالم نري لنا كلهم توم صعدوا يا بزعبيو تليفون زاريبهم زدليهم تزاراريبهم
تليفونهم كعصو خلو نحنا تشاو باي نبهل سمبن I love you إلهم يوم زفانو سقاب كندي تأشم اللوخ مريان خير سقاب كندي تي ناتن بليتي بقبري كم تفوتوا كدان مخدان مسلم أسبيزا من ملع رح زي كونه بقافون كم تدلي سقاب كندي أقداس الناس كم زلوه نمبره متأمتن كالي بعرعينة تنسدراز مرح صلال قزا خون ينزدل تايني مبالي زي متأمتن دكانسي لك كما بوان كخوني ينزدل كما بوان كخونو ندحر دلين كأني أبوهم ومتأمتن نفوع الروم سنسر عزلوه سدرو بيتو زخبر كخون علوه زي نمبال إذا ندحر أزي كوينو نسو كاله أبناء جامبلي أبناء كاله قرفتفت عندهالهم كله كم زخونو خما هتكون يدلني قلملا ندحر أزي كوينو زي كا أيقبلوني بقبري أنزدليا مالي قالوا وحسنا فتصل ندليا متى حسنا ترى فتصل ندليا سبعي ندحر أحنا بلز نبر كوينو وين أخي زمرت كلها محلتي زبن دحر كوينو وي قلن دحر كوينو وحسناتي بالله مالك لازم تأنز دلياسن تانا أخي استمر كلها محلتي تاز بلزت محلتي ناتي تزبلز أبي وتي زبلز وساني زوسون كله مسخن من سمادي زبل قال كبو يدله زي دحر أخو سمعن وحسنات الراجع أنا الله مالك كذا بمتأمتن كبرات كونا قدامنا كوا هذا ندري أبزي أبكين مسب زنا شوان زنا عسل منقدفة كبرات لعل زخانة لعل الديو لعل حفتو لعل زخانة يكون إنسان ينزل له ستاو سمعتهم كبقول أنا يدليانه كل جيتي ستاو ركبك لا زي كونه بقى مثلا بستفعل على مخنات دليل في القالة النسيتي الآن سلزي تتبقصو بقى كنقل بقى زي كونس بقى كنقل يعني زدليا هذا تغطى بقى حلافنات مية خمية تخسكم يدليا دقة تبعتي يا أخي انت امزدلي قال انت يطبي لبنان جزء كفيتان كتصبي أمي دلي ندحر جزات عطياتني حتى وتبعتي صلمت يا توري ولا عدن دحر زي لا قول عخي ترفي تاش مزخو سلازي كل جزء لبنان جزء كفيتان كتصبي أمي دلي نشرحه ما فلته هو هبودل دخيمو خمزة وعلى فلوتهم تكنسيون هيدليان مالت هيكون جن دخيمو خمزة وعليه لعلن تحتن كم زبل أزي قدوس مخانو كفلت اللام بقى بمتأمتهم كفلت اللام دلي بكايدو من بتحسو من كتعقب ينزدلي هلا ريتي وحلا تبتخد كون حوستي لقاس تدلي خد يدلي بعبي أنت إنه تزدلي ببعض شبيتو خطابة كل جزيزيا على حبرة سبنا لا سبيتي زل أخطسي كاب نبري فرهندي ويتمن قوتي تزعتو قدز بحالار كاب سبيتي زل أخطس كاب حرقت أي فرهندي زبحال مالتي لذي كل جزيء متبع يزدلي ولا ونبت حبرة سبنا نسبيتي السبع سرة عتقوز بحال أزرار باونا كلا أم حدرانا عطاويتاتهم ناس إنت كتهو يدلي تتصاواتبو كندزي انديو أبي وعيدو نابي كيدو نمن هيبكايو أمتاير لو خندي يالنا كندي كتريفنا زبل زرباحتات هيدلني بعلو بتبقسو نعو بعلو خنقر دا أمبر تتشاقاقو كندي أتاوتات ناصنة تخلو هيدلني كالوت أبليتن كريئوم يدلي كالوت أبليتن كريئوم يدلي خنبال كلنا نس كالوت كتوادا دروم أيدليني وتبعتاي ولا نسيتي
زي كما حاسم بر بعد اجلين بر عند اجلين بر عند حريلاتو بقى اخيلوي ስለዚህ እንታይ ዝብል ዘሎ ኩሉ ግዜ ብትሕሶም ክትዓግብ ልዕሊ ዝኾነ ካብ ካልኦት ከዓ ንዑ ኣብሊፃ ክትሪኦ እዩ ዝደሊ እዚ እቲ ሓፈሻዊ ክልቲኦም ዝፅበይዎ ነገራት ንሱ ተኣሳሲሩ እንታይ ከይፀልኡ ክልቲኦም እንታይ ይፀልኡ ትዝፈትዎ ጥራሕ ኣይኮናን ክንዛረብ ዘለና ዝፀልእዎ ከንታይ እዩ ንምባል አንተ ወኽጠቕሶ ፀኒሐታ ደቂ ተባዕትዮ ልዕሊ ዝኾነ ይኹን ዘይፃወርዋ ነገር ምስ ካልእ ሰብኣይ ከተወዳድሮም ከላ እዩ እዚ እቲ ዘይወሓጠሎም ንስብእነቶም ተስተናዕቕ ጓል ኣንስተይቲ ከዓ ፈፂሞም ደቂ ተባዕትዮ ከም ዝሞቱ ገይሮም እዮም ዝቆፅርዎ ኣነ ከዓ ንዓኻ ሰብኣይ ኢለካ እንድሕር ኢላቶ መፃምድቱ ኣኺልዎ تا ዝፀልኣ ነገር ካልእ ዋላ ፀሙ ከተውዕሎ ፀሙ ከተሕድሮ ዝኾነ ይኹን ካልእ ተኣሽሙ ክትገብሮ ንዑ ብዙሕ ክተኣሽሙ ይኮነን ብስብእነቱ እንድሕር መፅያቶ ግን ኣኺልዎ ጎኒ ንጎኒ ምስኡ ዝኸይድ ከዓ ብሃብቲ ወይ ብትሕዝቶ ናይ ወለዳ ናይ ኣሕዋታ ትንየት መፃምድቲ ኣይፈቱን كل جزاز ولا دحري ريخ مع حبرتسبنا سي هلو ادبز حموتات تباهيلو تحاتيتوس ندحمهم زحو زقمطو وسحكاسي موتات بزحو قليلهم زبهلالو سلازي سي ندحمو زقمسي كم موتيو زغصر مالتي سلازي انتاي دك تبعتو زين ازي من صلوهم توادادرو مسبنتو تستنعقو بهبت ولدات ትንየተሉ ኣይፈቱን ዘጽልኦ ጉዳያት እዮም ደቂ ኣንስትዮ ኸ ንመልክዕን ዘስተናዕቕ መጻምድቲ ኣይፈትዋን ንመልክዕን ዘቆናጽብ ወይ ዘስተናዕቕ መጻምድቲ ጥራሕ ዘይኮነ ኣብ ቅድሚአን ንኻልእ ንናይ ካልእ መልክዕ ዘድንቕ ሰብኣይ ኣይፈትዋን እገለኮ ጽብቕቲ ግን ኣይከማኽን እንድሕሪሉ ጥራሓሳ ትቀስም ንጽብቐ ናይ ካልኦት ኣይግለጽ ማለት ኣይኮነን ግን ክገልጽ ከሎ እንታይ ክገብር ኣለዎ ኣይከማኽን ኢሉ ነቲ ናታ ኣድሚት ክገብሮ ኣለዎ ማለት እዩ ወይ ናታ ተኣሽሙ ክቕበሎ ኣለዎ ስለዚ መልክዓ ዘቆናጽበላ ጓል ኣንስተይቲ ኣይትፈቱን ማዕረ ማዕረ ከዓ ንውሕልነትን ገስረት ገዘይ ናይ ሰይቲ ክስቶ ፀብሒ ስንበር ወይ ናይ ሰይቲ ክስቶ ውሕልነት ወይ ናይ ሰይቲ ክስቶ ስዋ ኢሉ ንናተን ኣቋናፂቡ ንናይ ካልእ ኣንስቲ ስዋ ዳ ፍሉጥ እንዲ ፀብሓ ፍሉጥ እንዲ እንጀራ ፍሉጥ እንዲ እንድሕር ዝብል ኮይና በቃ ኮይኑ ወተባዕታይ ንሳውን ገመድ ክሰቀል ትደሊ ካልእ ተሳልሰይቲ ነገር ናይ ሓዳረን ሚስጥር ብኻልእ ክሰምዖ እንከለዋ بتاع نسن زي فلتو ناي حدارن ميستر ካልእ ሰብ ንዕን ክነግረን ከሎ ንኣብነሲ ሰብኣይ ዋላ መኪና ገዚኡ ንበሎ ወይ ንብረት ገዚኡ ዝኾነ ዓብ ንብረት ገዚኡ ንበሎ ንሳ ንዓኸይ ነገረ ወይ ከምኡ ንኽገብር ይሓስብ ከም ዘሎ ካልኦት እንድሕር ዳኣ ነጊሮማ ንሳ ክትዓብድ እያ ትደሊ ኣነ የለኹን ማለት እዩ እዚ መሳርሒ ማለት እዩ ኣትብል ስለዚ እንታይና ንብል ዘለና እዚአን ተን ቀንዲ ሰለስተ ነገራት ንሶም ዝፈትውን ንሰን ዝጸልኡ ንሶምን ንሰንን ዝጸልኡን ሰለስተ ነጥብታት ኢና ክንጠቅስ ፀኒሕና ብዓብዩ እዚ እንታይ ክጠቅስ ዘድልየ እቲ ካልኣይ ኣርእስቲ ኣገዳሲ እንድሕር ዳኣ ኮይኑ እቲ ምክኣል ዝብል ጠንቅታት ዘይምቅዳው መፀምትና ተኣላሊኡን ዝብል ብዙሕ ነገራት ኣሎ ርእሱ ዝኸኣለ መፅሓፍ እዩ ሽዑ ፀሚቑና ክንዛረበሉ ንኽእል እንድሕር ኣገዳሲ ኮይኑ እቲ ሕጂ ብፅሞቐ ኣቕሪበልኩም ዘለኹ መፃምቲ ዝፈትውዎ ከንታይ እዩ ኣብዚ እውን እንታይ እዩ እቲ ደቂ ተባዕትዮ በዓልቲ ቤቱ ኣብ ቅንዲ እንዳሕሙኡ እንድሕር ዳኣ ንኢዳቶ 10 ሜትሮ ንላዕሊ ዝወስኽ ኮይኑ ይስማዕ ስለዚ እንታይ ይደሊ ማለት እዩ ሰብኣይ ብሰበይቱ ኣብ ቅድሚ እንዳሕሙኡ ክነኣድ ይደሊ
ልዕሊ ኩሉ ሰብኣይ ዝፈትዎ እንታይ እዩ በቃ ምሙጓስ ይፈቱ ምሙጓስ ይፈቱ ኣብ ልዕሊ ዝኾነ ይኹን እዋን ሰበይቱ ብኡኡ ክትምካሕ ንዕኡ ክትምግስ መን ከምኡ ክትብል እዩ ዝደሊ ጓል ኣንስተይቲ ኸ እንታይ ትፈቱ ልክዕ ንዓ እዚ በፂሕዎም ዘለዉ ደረጃ ሳላኣ ምዃኑ ኣብ ቅድሚኣ ክግለፀላ እስኻ ልክዕ ከምቲ ኣብቲኣ ዝኾንኳ ሳላ መፃምድተይ እገሊት ኣብዚ ደረጃ በፂሐ ሳላ ንሳ ዝመኸረትኒ ከምዚ ኮይነ ብናታ እሳይ ኣብ የማናይ ጎነይ ስለ ዘላ ወይ ንሳ የማናይ ኢደይ ኮይና ስለ ዝሰርሐት እየ ነዚ ማዓርግ እዚ ወይ ነዚ ደረጃ እዚ ወይ ነዚ ተበፂሐዮ ዘለኹ ክበፅሕ ክኢለ ኢሉ ከመስግን ክኽእል ኣለዎ ኣብ ቅድሚኣ ማለት እዩ ካልእ ዝኾነ ነገር ክገብር ከሎ ፍቃድ ክሓታ ትደሊ ዳይረክት ክትኮልኦ እኮ ኣይኮነትን ግን ክትፈልጥ ስለ ዘለዋ ስለዚ እንታይ እዩ ኩሉ ግዜ ጓል ኣንስተይቲ ፍቃድ ክትሕተት ናይ ምድላይ ባህርያት ኣለዋ ወይ ከዓኒ ፍቃድ ኣብ ትሕተተሉ እዋን ብጣዕሚ እያ ትሕጎስ እዚአን ብሕፅር ዝበለ ኣቕሪበየን ዘለኹ I think ከምቲ ኣብ መእተዊ ዝገለፅክዎ ሓፂር ኣይኮነን ሰፊሕ እዩ መፅሓፍ ሙሉእ እዩ 320 ገፅ ኣለዎ ኣብ ሓደ ምሸት ብሓደ ሰዓት ከምዚ ጌርካ ፀሚቕካ ክሳብ ትገብሮ ኣይትኽእልንሃ ግን ሓፈሻዊ ነቲ ክመፅእ ዝኽእል ሕቶታት መመለሲ ወይ ሓፈሻዊ መብርሂ ንምሃብ ይጠቅም እዩ ተባሂሉ እንታይ ሽሙ ዝገበርክዎ እዩ ስለዚ ኣነ ብመንገደይ ተቐሪበ ዝነበርኩ መግለፂ እታ ናይ ሎሚ ምሸት ኣብዚኣ ኣጠናቒቐ ኣለኹ እቲ ቀፂሉ ክመፅእ ዝኽእል ሕቶታት ክምልስ ድልውየ ቀዲመ ክንጠቐስኩልኩም ከዓ ንመጀመርያ እዩ ኣብ ናይ ፓልቶክ ዕድመ መፅአ ዝዛረብ ዘለኹ ምናልባሽ ገለገለ ጉድለታት እንድሕር ደኣ ነይርዎ ክትእርሙን ትኽእሉ ኣነ እውን ኣብዚ ለለይለ ክምህር ጥራሕ ዘይኮነ ክመሃር እውን መፅአ ስለዚ ሕጂ እውን ካብቲ ሕቶኹም ይኹን ካብቲ ርእይቶኹም ክመሃር ፍልጠተይ ክኻዕብት ድልውየ ስለዚ ኣመሓደርቲ ናይዚ እሮም ናብቲ ዝቕፅል መደብ ክንሰግር ይከኣል ፈቃደኛ እየ ኣለኹ ድየ ኣለኹ ኦኬ እታ መፅሓፍ ኣርእስታ ምምልላእ ትብል ኮይና ምህናፅ ሕጉስ ስድራ ቤት እያ ደራሲ ከዓ ኣነ ባዕለይ ክፍለ ሃምስት ወለ ብርሃን መእተዊ ገሊፀዮ ነይረ ደንጊኹም ዝኣተኹም ጎርደን ከኣሰማይ ሕጂ ኣለኹ መስለኒ ኦኬ እታ መፅሓፍ ኣብ ላይብረሪ ኣነ ኣብዚ ክብላ ኣይክእልን ግን እዚ ሰማያት ዶት ኮም ብኦንላይን ይሸጣ እንተደሊኹም ከዓ ቁፅሪ ቴሌፎን ናተይ ክፅሕፈልኩም ምኽእል እየ ኣብ ኩሉ ኣላ ብዘላቶ ኣብ ክትረኽብዎ ትደልዩ ክሕብረኩም ምኽእል እየ ቁፅሪ ቴሌፎን ናተይ ግን ሃብዮም ይኸ ሓድነትና ሕራይ ስማዕ ዘለኹ ሓደ ሓደ ግበሩለይ ኦኬ ክቡር ሓው እዚ ዘቕረብካዮ ካብ መጀመርያ እስካብ መጨረሻ ሰሚዐዮ ናይ ብሓቂ ዓበ ኣስተዋፅኦ እዩ እዚ ምክንያቱ እዚ ክትዛረቦ ፀንሕኻ ምኽሪ ክትቦ ፀንሕኻ ኩሉ ሕብረተሰብና ዝትንክፎ እዩ ግን ክልተ ሕቶ ኣለዋኒ ሓንቲ ቀዳመይቲ እንታይ እያ